مسلم وين الامينه سوا الله عارو ابزي مرتك امتكل بلاي الله عارو كود مريتك امتكل صحن عباي مقابر صلاهم مخانا فلتي مساتهم وين تنجيرومي كن جراس ماتش جيتو እና ፖለቱ خبراتو እግሮም ኢዶም ክሳዶም ይቆመጡ بحريتا مريت عدي بركته عرس بربرو نحنا انا خدك قفنا اريترا دور نزبله بحر مريتا ما تروح سوقي عاس موت صحي مويتا دور نزبله بحر مريتا ما تروح سوقي عاس موت صحي مويتا حطت حلمهم حطت حلمهم وناج حلمهم ودوب حلمي دور تبروس انت نعمل حطت حلمهم حطت حلمهم وناج حلمي دور تبروس انت نعمل عدي حينك توسدت حياي من حاركي سيري عدمكم وزا ما قد الكيس خاي مريرقان عندك يحجقنا زتخفلاس لبحر اخرنا قول حضر لنا في نوادقنا لك قربا كله خبقي وتي كم حواتي كم تماياتاتي هاي الادفران بحريتا مريت يتراب تحبي تقري زي تخلي لما كما يقابل الاسهلي تحنقير امدا تحازلي عين الحياة رحنا وداتو لكي ما تنقعات عبيتو ستارون قبل مشتو عقل حزبي تتناقفو قالت من الامان سلام تخاتلتنا إذا channel كما يتخونوا تبوك تكونوا ناي وترو تمليتنا بهجناني ولومون كم وترو العلا قداس النزلوا وتحستوتات حزنا لكم قريبنا لنا كسام موداتنا إذا مدب مسانا غطون عدما بخبرنا عدمكم نايلوم تحستوون بزو حاجة داسي مستوى زليو أبكبابي نازم كسغزلو بوليتيكاوي كمون وتهدراو من كسغاسات ممكن بلا نخلينا نقولوا مرآين معزابن يدلي مسانا خينكم كساب مودة تصنعوا لايك قبروا شير قبروا سبورت مقبار دما اي توقارو تنابلنا مجمريا بزي ملغ تسكخ نجمر let's go and Pan-Africanism, Somalia, Djibouti, countries like Kenya should be able to allow and give Ethiopia concessions. ከኋላ ሆነው ሁሉ ጊዜ ኢትዮጵያ ኤርትራ ውስጥ ያለው የምሁራን ችግር ነው። ኢትዮጵያ ግድብ ልትሰራ አልማለች፣ አባይ ልትቆጣጠር ነው። ስለዚህ ዝም ማለት የለብንም፣ ኢትዮጵያን እናጥፋ ሲል ነው በግልጽ ያስተላለፈው መልእክቱ። ለአፍሪካ ቀንድ ህብረት ዋናው ችግር የምትሆነው ኢትዮጵያ ናት። ኢትዮጵያ አሁን ትወርቃለች፣ ትፈርሳለች። እንኳን የመንደር ጎረምሳ ማንም ኢትዮጵያን በኃይል ማንበርከክ አይችልም። አሁን كم نريو زلنا اليوم سبات ياتهم اب سفيح زخونه بروباغانداوي فيديو تاتن تحسو تاتن يوم وفيرهم زلو لك كمزي كابكال حيلي فلوين اثيوبيا كوررن كفرسن زمصوم زلو غيروم يوم دما بروباغاندا تسرح زلو يقولوا له بحكي اي دراما سباتيو That's why I think Ethiopia تزبلت السكتر اندستري ناتو منالبات فيلم موزيك اندستري كون زغل دراما بتاعهم يمزخولو خمدريهم دلنا مهنياتو ኤርትራ ክሳብ ሕጂ ናብ ልኡላውነት ናይ ኢትዮጵያ ወይ እውን ዝኾነ ይኹን ናይ ኢትዮጵያ ጉዳይ ስግኣት ክፈጥር ዝኽእል ዝተዛረበተ የለ ዝገበረተ የለ ወላ ሓንቲ ናብ ኢንተርናሽናል ኮሚኒቲ ከቕርብዎ ዝኽእሉ ነገር የለን ንሳቶም በንጻሩ ንኤርትራ ብክንደይ ነጥብታት ይኸስዋ ኣለዉ ብክንደይ ዓበይቲ ስጉምትታት ገሊኡ ድማ ክትርእይዎ ኢኹም ውፁእ ሓሶት እዩ ኣብ ልዕሊ ኤርትራ ኣዚፍ ከምዚ ሓደ ኩናት ብመፅኦም ዘሎ ከምዚ ሓደ ወራር ኤርትራ ክትፍንወሎም ትኽእል ገይሮም እዮም ዝዛረቡ ዘለዉ እዚ ኸ ንምንታይ እዩ እቲ ኢንተርናሽናል ኮሚኒቲ ኣብ ሓሶት ይደኣምን ዝኹሉ ምዕራባዊ ሚድያ ንሪኦ ዘለና ኣብ ዩክሬን ዝኽተሎ ዝነበረ ኣብ እስራኤል ኣብ ኢራን ዝገበረቶ ተሪኻዮም ብሓሶት ዝተመርኮሰ ፕሮፓጋንዳ ብጣዕሚ ከም ዝሰርሕ ርዮም ኣለዉ ስለዚ ዓብ ሚክሮፎን እንተለካ ዲፕሎማስያዊ ቁርብትለይ ሓይሊ ዓቕሚ እንተለካ ነቲ ፕሮፓጋንዳ ኣብይ ዓመት እንታይ ዝገብር ዘሎ ክልተ በቲ ሓደ ናይ ቁጠባ መሓውሪ ይኸይድ ከም ዘሎን ናይ ሰላም ሓይሊ ይሰርሕ ከም ዘሎን ኩሉ ነገር ናብ ቁጠባዊ ምዕባለን ግስጋሰን የምርሕ ከም ዘሎን ገይሩ እዩ ሓደ ስእሊ ክሸይድ ትፍትን ዘሎ ንኣብነት ንዓለም ቤን ገይሩ ዝጥብር ኣብይ ኣሕመድ ሂነውስ ነቲ ረይዎ ዝለንቀነ ገይርዎ ዘሎ ንዓለም ንሱ የግሪን ሌጋሲ
ንሱ ኣብ ናይ ግሪን ኣብ ናይ ኢንቫይሮንመንት ኣብ ናይ ክላይሜት ቼንጅ ሙሉ ብሙሉ ናብ ኣተኪሩ ዝኸይድ ዘሎ ዓበይቲ ባነራትን ኢንተርናሽናል ሚድያን ፎከስ ናቶም ኣበይ ከም ዝኾኑ ዝገብር ዘሎ ብድሕሪ መጋረጃ እንታይ ይገብር ኣለካ ክንሪኢና ስለዚ ናይ ድራማ ክእለት ኣለዎ ነቲ ዲፕሎማቲክ ወርልድ ኣብኡ ዘሎ ኣብ ኢትዮጵያ ዘሎ ነቲ ካልእ እውን ከመይ ጌርካ ናበይ ከም ዝጥምት ትገብሮ ይፍትኑ እዮም ተዋሓዱ ማለቶም እቲ ኢንተርናሽናል ኮሚኒቲ ክሳዕ ክንዱ ስቱፒድ ክንብል ኣይንኽእል ኢና ግን ኢዝ ስቱፒድ ኣክቹሊ ወላ ሓንቲ ፍሉይ ነገር የለን እቲ ንኢትዮጵያ ዝበልዋሲ ስለምንታይ ትጋግየሎም ሕብረት ኣፍሪካሲ ኣብ ኣንጻር ኤርትራ ዝገብሮ ዘሎ ኣብይ ኣሕመድ ኩሉ ዓይነት ዳንኬራታት ዝኾነ ይኹን እንታይ ኢኻ ትገብር ዘለኻ ናበይ ኢኻ ትኸይድ ዘለኻ እንታይ እቲ መደብናትካ ንምንታይ ከምዚ ዓይነት ስጉምቲ ትወስድ ኣለኻ ይብላ የለን ከም ትሪእዎ ዘለኹም ኩላ ብቴሌቭዥንን ብገለን ገይሩ ቀጠልያ ንቐጠልያ ንሱ ድማ ኣግራብ ምትካል ጀሚሩ ኣሎ ኣግራብ ምትካል ክንገብር ኢና ክንዲዚ ቢልዮን ገረብ ክንተክል ኢና ነዚ ናይ ክላይሜት ኢሹ ዝበሃል ክንጥቀመሉ ኢና እናበለ እዚ እንታይ ይብልዎ ግሪን ዎሽ ይብልዎ ንዓለምና ብእልፊ ቦምባታት ገይሩ ንዓዱ ዘቃፅል ዘሎ ሕጂ ድማ ናብ ዓበ ኩናት ዝዳሎ ዘሎ ሰብ ብዘይ ዝኾነ ይኹን ቅብል ምክንያት ነቲ ምዕራባዊ ዓለም ግን ናብ ክላይሜት ቼንጅን ኣግራብ ብምትካል ንኢንቫይሮንመንት ክከላኸል ይፅዕር ከም ዘሎ ይእምኖም ኣሎ ባይ ዘ ወይ ኣብዚ ቀረባ ናይ ጣልያን ጆርጅ ሜሎኒ ፕራይም ሚኒስተር እውን ናብኡ ክትመፅእ ኣብ ናይ ወርልድ ፉድ ኦርጋናይዜሽን ፋኦ ዝበሃል ኮንፈረንስ ክገብር ስለ ዝኾነ ኢትዮጵያ ድማ ብምግቢ ኣብ ፅቡቅ ደረጃ ኣላ በቲ ሓደ ብምግቢ ኣብ ፅቡቅ ደረጃ ኣላ ክብሉ ከይፀንሑ በቲ ግምጥል ኢሎም ድማ 10 ሚልዮን ህዝቢ ኢትዮጵያ ኣብ ህፁፅ ናይ ርጥየት ፀገም ኣጋጢሞ ኣሎ እናበሉ ከውይት እዮም which one is true ኣይናይቲ ሓቂ we don't know exactly ንዓለም ኮንፊዝ ምግባር እዮም ዝኽእሉ ሰው ኮንፊዝ ገብርዎ ኣሎ እዚ ተርዲኻላ ክልተ ሲግናል ኣብቲ ናይ ምልማን ሜትና ኣለና ኢሎም ኩሉምን ይፀንሑ ክዳኖም ቀይሮም ድማ ናይ ቢዝነስ ህዝቢ ኢና ንሕና ኣብ ክላይሜት ቼንጅ ኣብ ምቕያር ወፊርና ኣለና ዝብል ድዋጆኮ ዳርጋ ሽጣራ ናይ ዕውራድ ድመስል ግን ሰምሃው ክሰርሓሎም ድማ ንርኢ ኣለና ንኢትዮጵያውያን ሰምሃው ይሰርሓሉ ኢና ኣቢ እምበር በቲ ዝኸዶ ዘሎ ኣብ ዓዱ ዘሎ ፀገም ኣብ ዓዱ ዘሎ ሽግር ኣብ ግምት ኢኻ ከምዚ ዓይነት ኩነታት ኣብ ማይ የጋጠሞ ትብል ግን ብኻልእ ድማ he knows ኣብ ሃገርካ ስለምንታይ ሰላም ዘይትገብር ስለምንታይ ምስ ህዝብኻ ዘይትረዳዳ እንታይ ኢሎሞ ይረዳዳ እንዴ ኣለኹ ምስ ዓብዮም ኒ ዝብሎ ናይ ብሓቂ ተዋሳኢ ሰብኣይ እዚ እንታይ ይገብር ምስ ህዝብኻ ዲያሎግ ጀምር እንድሕር ኢሎም ኣሜሪካ ኦኬ ንፅባሒቱ ኣኼባ ይፅውዕ ኣኼባ ፀዊዑ ንኩላቶም መፂኹም ንዕኡ ኣብ ጣውላ ምሳይ ተዘራረቡ ይብሎም ብዛዕባ ናይ ኩናት ዘሎ ቋንቋኻ ጠጠው ኣቢሎ ስለምንታይ ኻ ስኻ ናይ ኩናት ቋንቋ ትዛረብ ዘለኻ ኢሎም ኦኬ ምፅእ ኢሉ ሽዑ እንታይ ይብል ኣብዚኣ ምፅእ ኢሉ ኣብ ቴሌቭዥን ቅርብ ኢሉ ነታ ዝበልዋ ኣብኣ ከለይ ዝገብራ ብሓቂ ኣይኮነን ናይ ምሕፃው ነቲ ንሶም ዝብልዎ ዘሎም ኣፎም ናይ ምዕባስ ክእለት ኣለዎ እሳይ ኣብ ስልጣን ተቐምጦ ዘላ እምበር ኣብ ስልጣን እኳ ኣይምፀንሐን እዚ ሰብ እዚ ክሳብ ሕጂ እውን ክትሪኦ ከለኻ የግዳስ ነቲ ኢንተርናሽናል ኮሚኒቲ ከመይ ጌርካ ኣብቲ ናቱ ኣንጻሩ ንኸይፅሕፉ ዝግበር ንኣብነት ርአዩ ብዚ ሀገር ጋር ግጭት አልፈልግም እኔ ከየትኛውም ሀገር ጋር ግጭት አልፈልግም ከየትኛውም ሀገር ጋር አታካራ አልፈልግም በሰላም የኢትዮጵያን ብልጽግና የሚረጋገጥበትን መንገድ መስራት ብቻ ነው የምፈልገው እንድትረዱት የምፈልገው ሌሎች ኃይሎች በኢትዮጵያ ክብርና ጥቅም ከመጣችሁ አንገቴ ይቀላል እንጂ አይደረግም በመጠምዘዝ የሚሆን ነገር የለም ተላላኪ መንግስት ኢትዮጵያ ውስጥ አይፈጠርም ጥቅም አለን ጥቅም አላችሁ ያን እያስታረቅን ተከባብረን አብረን እንኖራለን ደሃነን ፈጥነን ለመውጣት ሰላም ያስፈልገናል ፈጥነን ለመውጣት ትብብር ያስፈልገናል ፈጥነን ለመውጣት ደጋፊ ያስፈልገናል እጅንታይ ዝብል ዘሎ እዚ ሰብ እዚ ኣነ ምዝኾነ ይኹን ንዝኾነ ይኹን ሃገር ናይ ምውራርን ኩናት ምፍጣርን ድሌትን ባህግን የብለይን እዩ ዝብል ዘሎ ግምጥል ኢሉ ድማ ንዓይ ክትወሩ ወይ እውን ንዓና ከተውድቑ ወይ እውን ከተንበርክኹና ወይ እውን ተለኣኽናትኩም ክትገብሩና ትደልዩ ድማ ክሳደይ ንካራ ይብላ ኣሎ ኣሜን ሕጂ ሁ ኤግዛክትሊ እዩ ንዑ ተለኣኽ ክገብሮ መጋበርያ ክገብሮ ዝደሊ ዘሎ እሞ ክሳደይ ንካራ ብምባል ዝዓብዮ ዘሎ ንመን እዩ ዝዛረብ ዘሎ ኢልኩም ትግምቱ እስከ ግምት ናትኩም ስለ ድብለይ ንኤርትራ እንድሕር ዝሓስብ ኣሎ ኮይኑ ኣይ ዶንት ኖ ኤርትራ ተለኣኽ ኩነና ወይ ከምዚ ኩነና ይበለቶ ግብፂ እንተኮይኑ ዝብል ዘሎ ግብፂ እውን ክሳዕ ክንዱ ተለኣኽናት ይኩን ክትብሎ ይረኣናን ነቲ ኒል ንክንጥቀም ኣፍቅደልና ይብልዎ ኣሎ ብርግፅ ግን ተለኣኽ ምዃኑ ይፈልጥ ኢና ኢማራት ብዛዕባ ኢማራት ካይኮነን ዝዛረብ ዘሎ ሕጂ ከምዚ ዓይነት ዘረባ ክዛረብ ከሎ እንታይ ይብል እቲ ምዕራባዊ ሚድያ አልጀዚራ ድዮም ገለ ነዚ ቀዲሖም እዚ ሰብ እዚ ናይ ኩናት ድሌት ከም ዘይብሉ ኩሉ ነቲ ዝነበረ ኩነታት ኣልይዎ እዩ ስለዚ ኣብ ናይ ኩናት መንፈስ የለን ንሱ ናይ ሰላምን ብዲፕሎማስያዊ መንገድን እዩ ኣፍ ደገ ባሕሪ ንሽርክነት ሃቡኒ ዝብል ዘሎ ዝብል ኣዘራርባ እዮም ጥቀሙ ግምጥል ኢሎም ድማ በቲ ካልእ እቲ ተገራጨው ሓበሬታናቶም ኣብዚ ድማ ርኡይ ዝኾነ
ኤርትራ በምታይ ኣብዚ ሓደ ኣርቲክል ኣውፂኦም ዘለዉ እዩ in defense of sovereignty Ethiopia's enduring plea for peace amid Eritrea's president's provocations ስለዚ ኤርትራ ፕሬዚደንት ሃገር ኤርትራ ንኩናት ይቅስቅሳና ስለ ዘሎ ንዓለም ንማሕበረሰብ ዓለም ሓግዙና ንብል ኣለና ከምኡ ድማ in defense of sovereignty ልኡላውነትና ንምኽባር ኢና ኩሉ ንገብር ዘለና እዮም ዝብሉ ዘለዉ ካብ መን ካብ ኤርትራ ኦኬ እንታይ ዓይነት ክስ ገይሮም ኣለዉ ንፅነ ኢላ ከርየኩም እየ እንታይ ዝብል ዓይነት ክስታት ይጥቀሙሎም መሲልኩም እዚኦም ሰባት እዚኣቶም ናይ ብሓቂ መስደመማት እንዲኦም ክልተ ነገራት ከርየኩም እየ ኦኬ መጀመርያ ካብዚ ንጀምር እሞ እዚ እንዴት ኣርቲክል ሳመራይዝ ገይረልኩም ኣሎ ኮር መሰጅ ብሓደ ፀጋኣብ ኣማረ ዝበሃል እዩ ተፃሒፉ ዘሎ key accusations እንታይ ኢሉ ከሲስ ዝኸስስ ዘሎ ኤርትራ is alleged to support militant groups ቀዳማይ ክሲ ኤርትራ ኣገደስቲ ዕጡቃት ጉጅለ ኣንጻር ኢትዮጵያ ዝቃለሱ ዘለዉ ትሕግዝ ኣላ መን እዮም እዚኣቶም ህወሓት ኣምሓራ ፋኖ ሸነ ሰለስቲኦም እቲ ንኣቢ ልቡ ጥፊኦም ዘለዉ ኤርትራ ትሕግዞም ኣላ ኢሎም ይኸሱ ኣለዉ ገለ ኤቪደንስ ከለኩም እንተሪልካዮም ትራስት ሚ ብሮ እመነኒ ናይ ብልበየ ገለ ኢልካ ከምዚ ምሻለካ ወላ ሓንቲ ጭብጢ ዘይብልካ ንኸተእምን ኢልካ ትገብሮ ሃባይካ ከጣቃልካ ክምሕላልካ ገለ ትብለከሙ ስለዚ እንታይ ንርኢ ዘለና ኤርትራ ምስ ህወሓት እንታይ ዓይነት ወታደራዊ ሓገዝ ትገብር ኣላ ህወሓት ከኑ ምዃኑ ኣብ ኩናት ድዩ ምሳኹም ተፀሚዱ ዘሎ I don't know ቀፂልና ኣምሓራ ፋኖ ምስ ኤርትራ እንታይ ርክብ ኣለዎ እንታይ ጭብጢ ኣለካ ኤርትራ ትሕግዞ ከም ዘላ ምስ ኤርትራ ርክብ ኣለዎ ድየብሉን where is your evidence nothing ቀፂልካ ሸነ ምስ ኤርትራ ርክብ ኣለዎ how where it doesn't matter ቀፂሎም እንታይ ይብሉ ኣለዉ occupy one third of Tigray despite the Pretoria peace agreement ይብሉ ኣለዉ ሓደ ረብዒ ናይ ትግራይ ድማ ወላው ካብ ውዕል ፕሪቶሪያ እንተገበርና ሓደ ረብዒ ናይ ትግራይ ተቆፃፂሮም ኣለዉ how ኤርትራ ከመይ ገይራ ሓደ ረብዒ ናይ ትግራይ ትቆፃፀሮ ኦኬ እቲ ፌደራል መንግስቲ ኣብቲ ምዕራብ ትግራይ ዘሎ ንኤርትራ ከም ናይ ኤርትራ ሰራዊት እዮም ወሲዶሞ I see exactly ነዚ ዘረባ እዚ መን ተዛሪቦ ነይሩ ቅድሚ ሕጂ ናይ ኣሜሪካ ኣብቲ ናይ ሰነት ሂሪንግ ኣብቲ ናይ ሰነት ፎሬን ሪሌሽንስ ሂሪንግ ተመሳሳሊ እቲ ኤክስፐርት ኢሎም ዘቕርብዎ ኤርትራ ኣብ ምዕራብ ትግራይ ኣላ ኢሉ ነይሩ ምዕራብ ትግራይ ድማ ሓደ ረብዒ ናይ ትግራይ ንድሕሪ ኮይኑ ኣብይ ኣሕመድ ተቆፃፂርዎ ዘሎ እምበር ኤርትራ ተቆፃፂራቶ ዘላ ቦታ ኣይኮነን ስለዚ እዚ ንሪኦ ዘለና ድራማ ደይመደይልካ ዓበይቲ ክስታት ማለት እዩ ኤርትራ እውን ዝገበረት ተገበረት ካብዚ ክሲ እዚ ክትወፃእ ይትኽእል እያ ሓቂ ጥራይ ክትዛረብ ትኽእል እምበር ንዓለምሲ ንሓደ ብክልተ ዓይንካ ፅቡቅ ናራኻይ ፃዕዳ ንዘሎ ፀሊም ኢሉ ንዝምግብታካ እንታይ ክትገብሮ ትኽእል ኖ ፃዕዳ ኢልካ ክትምጉት ኣለካ ዓለም ከምኡ ኤርትራ ዝኾነ ይኹን ምናልባት ኢንተርናሽናል ሚድያ ኢትያ እውን ኣብ ምዕራብ ትግራይ ኤርትራ ከምዘየላ ፕሩፍ ክትገብር ኣሎ እንድሕሪ ብኢንተርናሽናል ሚድያ ክትወዳደር ኮንካ ተዘየለ ብተደጋጋሚ ኤርትራ ክትፅሕፍ ከም ዘለዋ ጥራይና ንርኢ ዘለና እቲ ናይ ኩናት ትገብሮ ብኩናት ተዳለወሉ እቲ ናይ ሚድያ ኣብ ሃገር ኣነ ናተይ መረዳእታ እንታይ እዩ ሃገራት ነፍሲ ወከፍ ሃገር ዝተፈላለዩ ዲፓርትመንት እዩ ዘለዋ ሚኒስትር ምክልኻል ናይ ኤርትራ ወይ ናይ ዝኾነ ሃገር ንምክልኻል ዘድሊ ኩሉ ዓይነት ምድላዋት እዩ ዝገብር ሚኒስትር ሓበሬታ ከምኡ ድማ ሚኒስትር ጉዳያት ወፃኢ ድማ እንታይ እዮም ዝገብሩ ዲፕሎማስያዊ ፃዕሪ ኩሎም ነፍሲ ወከፍ ነናቱ ስራሕ እንዲ ዘለዋ መንግስቲ እቲ ናይ ዲፕሎማሲ ሓሲዱ ብሓቂ ዝከኣሎ ኤቭሪዴይ ክሰርሕ ክኽእል ኣሎ ንኤርትራ ዝኾነ ይኹን ትገብር ከምዘየላ እቲ ናይ ሓበሬታ ድማ ከምኡ ብዝተፈላለየ ኤርትራ እኮ እቲ ዘለዋ ፀጋታት ኤግዛክትሊ ሙሉእ ብሙሉእ ትጥቀመሉ ስለዘየላ እያ ንኣብነት ፎሬን ሚኒስትር ናይ ኤርትራ ናቱ ትዊተር ኣካውንት ሃልይዎ ሓደ ሰባቡ ቀፃሊ ኣርቲክል ዘውፅእ ዝፅሕፍ እንተዝህሉ ነይሩ ነዚ ነገራት እዚ ቻሌንጅ ኣብ ምግባር ኣብ ሓገዝ መሃለወ ሚኒስትር ሓበሬታ ድማ ብቪድዮታት ካብቲ ናይ ኤርትራን ፕሮፋይል ዝገብርዎ ዘለዉ ቪድዮታት ካብቲ ናይ ሓተታ ብቪድዮ ዝገብርዎ ዘለዉ ከምኡ እውን ኢንተርቪው ዝገብርዎ ዘለዉ ናገበርካ ብመንገዲ ናይ መንግስቲ ቻነልስ እንተዝወፅእ ነይሩ ብፍላይ ድማ ብእንግሊሽ ዝስራሕ ቪድዮታት እንተሎ ካብቲ ናይ ኤርትራ ፕሮፋይል ዜናታት ኤርትራ ኣብ ዝኾነ ቦታ ከምዘየላ ዝብል ቪድዮታት ቀፃሊ እንተዝወርድ ቪድዮታት ሼር እንተዝግበር ኣብ ናራቲቭ ሽፍት ነዚ ሓሶት ውፁፅ ሓሶት ኣብ ምምጓት ብጣዕሚ ፅቡቅ ምኾነ ነይሩ ገለ ሰብ ኣሎ ሕጂ እንታይ ዝብል ንሓሳውዳ እንታይ ኢልካ ስቑ ኢልካ ትሪዮ ሪሊ ኣዳኒ ገዳኻ ወርደካ ፅባሕ ንጎ እንታይ ትገብር ሽዑ ኸ ወፂዖምና ኢልካ ከዲኻ ከተማርር ዝከኣለካ ክትገብር ኣለካ ኣብዛ ዓለም ካብዞም ካልኦት ሃገራት ዓለም ከዓ ክንመሃር ክንክእል ኣለና ንኣብነት ንኢራን ንርኢ ኣለና ውፁእ ዝኾነ ግህሰት ይርኢ ኣለዉ ግን they are trying their best even ንሲኤንኤን ኢትዮሞ ነይሮም ንዑ ረእዩ ንሕና
حماق نقبر كم زي لنا بمبال CNN مس إسرائيل كوين أنصارهم تسرح مخاني فلتنا يرون قنيت يومه نعرف كلاح انتي قبر له إسرائيل زبال أبي بوتاتات حدا جاي فترة له سلازي حدا جزء نتيج على أي خازتك أمر لتباب نسخاون بمولا حيل خات تتكيم كالو تعود لأن كم زي قاتات كسب معنا قديتاي من قصير ترى كايداناتو اللو كم زي قاتات جن إحنا ناتنا ريتون هبينا ناتنا ندحرنا بآب كم جتا زي تأمن كينكا I don't know سخاني إرتراي حالي لا الكم زوك تزاربوني بلكا مخنياتو أنت إذا أخذ قبر لك إتانا قرحانات أمريكا تسمك تفلا لك so you do nothing حنت قبري بلكا بزعبا حدث على إيخا نكيناتنا تبقى خلو ما أنت أركا كل أجنة نقبر خلو سي بزعبا كالينا قرات كنزاربا لنا بزعبا سنة طباب حداش درفد وسط كنزاربا لنا no this is serious ناتا ريتون هب تمنقسي ناتو أكايدا لو نحنا قر حسابنا نب كم زي قاتات زي قادة ما كميو حسابي زب منقسي دما ناي زي قاتات حسابات كل يسمع مالتا يكون ككمال لاي نتيري أوكينا جورج بزيقون على no زي جيجا أبزي كون قبر لنا ونسلا دير هاي بمبالكا أنا أجي كل زي زاربا زولو منقسي إرتراي قبر انتلو كاب متأن عليه حقوس أنا زي رأخوز قبر انتلو حقوس يعني سلمتاي ناتي علامة إرترا حماق قد ما يدلني حماق قد محجز قد أمنا يأكل لحر حجي حماق زبالنا إرترا قد ما يدلني يعني حماق نخي قد ما دما بوت هذا روع عقمناتنا بزو حي ترى حقا مزرع أبتي بوليتيكاو كنتات أبتي دبلوماسياو كنتات قد كن قبر نخل نزنا قرزنا ممكات زلو قين قرب طرفنا كوين يسمعني هجي كالك سريو كالك سدما ناي بريتوريا اجريمنت حدا ربع ناي تقرا حزنا خمسه لنا يخص له قال profit from illicit trafficking of gold coffee and aid threatening Ethiopia stability كمدما زي حقاوي ورقي كاب إثيوبيا بون كاب إثيوبيا كمدما ريد ايد بلو نابي إثيوبيا زاتو ريد نابي إرتراي خي كم زلمو إثيوبيا stability نا ترغونتانا يبلاش ولا كم زلو زي عبد قبناتيو عبد كستاتي زي سلازي كاب إرترا كاب إثيوبيا دوت بزي حقاوما بكونتراباندا زوت ورقي كمو بون كمو دما ريد سدتني عاد قليل دمسون نابي إرتراي خي كم زلهم تخصصلو نزي إرترا effectively حنتي تويت ممكن تملسه تخلاله تملس كده له it's very important كتملس على نفسه كف أزعر إفراز بعد مسحف نحنا واقع يخفلنا وشلنا نحنا بزح حبريتا هبنا حبريتا ده واحد نمبر حبريتا يبزح إرترا بوت هدراك أمانة تحيال زخونك أمان تلوا confidence تلوا أفتنا ميديا دما expose كجبر ماله إرترا ملو بملو كينات كم زي تلزلا بروف مقبارنا عالم أقداسي لعلو خلو انتهينا نبل هنا إرترا الجدان خيمس قلنا نمبر بخينات أبي أحمد كندوز أكل شجر كفتر إنه وده يفترني نبل لنا ساعة كندو كنا عاقي يبلون جد إرترا كودق زخل حيل اللوزو إلو زعمل إرترا ودما أزيو عديو بجاك تطم تمالي نايتقرأ حيلون مسيو من قصة خيرا لهم دس بيزنا برو هجونا بابي سبيل لوسم كاوزاي قال Ethiopia's position Ethiopia highlights its commitment to dialogue and restraint but warns of a potential military action as fast as last resort إرترا إثيوبيا يبلو نتي نجاراتي بديالوج بديسكشنن بخالة نجاراتن كتاب جودة يتدل زلاجن نتينا وتحضر راسو قمت كم نايمودا تمرجع كنت كمالي calling for Eritrea to withdraw troops and end hostilities إرترا دما سراويتنا خطوتسن أنا تدخل تزعبوتات تتو كتبلن and calls for international support with international support critical for regional stability نتعلم لخدمة إرتراك سراويتنا خطوتس كمدما زخوني يكون تصابوتات نخطو قارت تخبر الله تعويد نقبريم زلزلو counter arguments response points to Ethiopia's threats from the sea access Eritrea's historical support during the Tigray war Abiy Ahmed's port ambitions as a mutual source of tension challenging the portrayal of Ethiopia as solely a victim سازي أنت يمزم زلوا بتخالد ما أبي أحمد بزعبة أفضل بحري يلو تزاربو زلوا نعود ما بمتاجرنا خلنا أصلنا يبلو إرترا أبتو كينات نايت تجرايز جبرتو كونتات نسو دقهسات كم زنبرن نتي إثيوبيا أنا أفضل بحري لا نتي كونتات تبلاش ولا دبل دلنا ما نايت تجراي كونتات نامت أنا كانت فوق كلال الناس لذي نحنا كانوا كنا نقصقص نتلنا نعلم لخجل إرترا تقصقصنا خمزلا إرترا تدفع أن هذا كمزلا إرترا أنصارنا تخيط كمزلا نتو كنا تبلاش زلا ما إرترا إلنا كان أمنا لنا يبللو زي بصحفات نتي international community قبل قالوا بتقوم قام دما بتي نايكفا ملحسوم دما سمعوها عزمات سيون خوات شابياتور عزمات سيون خواتن ጨምሮ አስቀድሜ እንዳልኳችሁ ሸኔ
ፋኖ የቅማንት ታጣቂ እንግዲህ ከተሳካላቸው እየሞከሩ ያሉት የአገው ዲሞክራሲያዊ ንቅናቄ ኪሮስ ሮማሃ የሚመራውን አሁንም ደግመዋለሁ በዚህ የጥፋት ፕሮጀክት ውስጥ ይሳተፋል ብዬ አላምንም። ይህንን አድርጎ ሻዕቢያ የጦር አዝማች ሆኖ እነዚህን ከፊት አስቀድሞ ወደ ውጊያ ለመግባት ጥረት እያደረገ ያለበት ሁኔታ ነው ያለው። በወልቃይት جنتايم زبل زلو منك سيرترا لك كم تابات ابارتيكل سمع زنانا نهوحات نفانو نشنه نخالوت اعتقاد جوجيلاتاتو كلاتهم موبيلايز غيرو انصار اثيوبيا نكوينات يدالهم زلو زبل زلو quite frankly يا ريت حق خوينو حق انت زخون كمان زي انا كمي ابكم بصحي እዚ መንግስቲ እዚ ኣብ 4 ኪሎ ዘሎ መንግስቲ ክንደይ ግዜ ከሳቀየና ዘሎ ንሱ ክወረና ከጥፋና قازا خبرنا دليت كم زلو بعفو جلس تسمعيه بدليتاتون بخادرتاتون كا كبرزنا كساز قدد نجيرومنا له انتهينا نصبيه زلنا ازز بلو زلوس كم افكم يكبر لكم ومي يزب لكم يعني كم تعافكم يكبر لكم يا ريت منقسي يرتراح كم تاسون تبلو زلو غيرو كبون قربكم يبقى صحون معناته at some point ابزي channel زلون تفلطيهم وجن ورا وجن ندل سبات هيكون سلام كنبرنا معبالن قسقاسن ناب لمعتنا هاجرنا كنغوينا ندل زلنا انا ناتي دفيت كوميو every مودا تنا فيديو ناب قطبالو معت كنكيد لنا كن مزيوم ما مصقبو كنشنادو حنا ذا هاجر سلام زخلوا اندحرا لخا خينكا ولا حنت مرجع بلان سلازي تزبلو وزلو نسمع يمو يكبر لكم تراي كابلو كما يريتو زلكم يكبر لكم يلكم صحافه كل ሽራሮ ላይ አርሚ 13 የኮማንደር ጸጋይ ማርክስ የሚባለው የሚመራት አንድ ኃይል አለች። ሱዳን ላይ ጀነራል ወርቃይኑ የሚባል የሽሬ ሰለክለካ ተወላጅ ማለት ነው እና አርሚ 11 የምስራቅ ጠለምት ቀጠናን በመያዝ ወደፊት ለመዋጋት እስከ ማርያም በር በደባርቅ በኩል ለመምጣት ጥረት የሚያደርግ ከዛም አርሚ 11 አርሚ 111 አርሚ 12 ደግሞ የሚሉት የአብርሃ ድንኩል የሚመራው በታችኛው ተከዚ አድርጎ ወደ ወልቃይት ለመምጣት እየተዘጋጀ ያለ ሌላ አርሚ 7 ሁለት ኮር ነው ያለው አርሚ 7 እንደምታውቁት ያው እንግዲህ እንደምታውቁት ምላችሁ መረጃ ይኖራቸዋል ብዬ ነው ጀስት የሰበሰብኩትን መረጃ እየተዘጋጀ ያለ ሌላ حجين تايم زبل زلو تግራይ زيا تا جيم قندي كتقمل ادليم زلو نكوينات مولع كتقمل ادليم زلو جيم زيا اتي معراب تግራይ ዝبحال زلو سودان هوحت شعبيان هوحت تقيمو نت معراب تግራይ كهارمو يدل خم زلو ويون نعون مكصصار مدقعت تخغبر كم زخل تبل زربا بزي سفح ملكعت تزرب زلا سلامتاي دما زيا زربا يبلوالو حدا حج كابت زጭብጥታት ይበልغ ዝብሎ ዘሎ نزياتهم امين كتزارب كبير نديك نايس اللي وحبريتا خاصله دمصوم كل يغلي هوحت مدقعت تغبر كم زخل زغلص حبريتا كاب استفلالي منጭታት ይወጻሉ እቲ ምዕራብ ትግራይ ዝبحال by all means بفتودي بحيلي كمالصو مخانو وسينሎ ስለዚ بسودان زعتو سراويت مثال برهان تسرع زلو ሓደ አርሚ 7 ደም ገለጽ ብሎ ከም ዘሎ ሚነግርሎ بوغن ኤርትራ بستفلالي መንገዲ ንወልቃይት መቃዕት ንኽገብር ይዳሎ ከም ዘሎ ሻዕቢያ ድማ አቡ ይተሐባበር ከም ዘሎ ስለምንታይ ምዛ ዘረባዚያ ተቀምላ ዘሎ ፈልክም አለው ንህዝብ መሐራ አንጻር ተጋሩ ንመላዓል ዝጥቀምላ ዘሎ ሽጣራይ ህዝቢ አምሐራ ወልቃይት ይወረረካሎ በመባል ኣብ ጎን ኣብ ኮይኑ ህወሓት ስለ ዝቀበጽዎ አንጻር ህወሓት ክትንሳሎ እሞ ምስ ኣብ ኮይኑ ነታ አጀንዳ ናይ ናብ ኤርትራ ገጽካ ወራር ዝባሃል ዘሎ ክትቀመል አምሐሩ ግን ፈሊጦም አለው ሽጣራ ናቱ ረይዎ ኣብዚ this is a very interesting time ኣብዚ ረይዎ ኣብዚ ስማ ምክንያቱም ወልቃይት ወደ አማራ ሲመጣ አማራ ትልቅ ይሆናል ይተናከራል የሚል ስጋት ስላላቸው ወልቃይት በምንም ሁኔታ ውስጥ የአማራ እንዲሆን አይፈልጉም። አማራን ለመበታተን ትንንሽ ለማድረግ እየሰሩ ወልቃይት እንዲደመርና የበለጠ እንዲጠራ አማራን ለመበታተን ትንንሽ ለማድረግ እየሰሩ ወልቃይት እንዲደመርና የበለጠ እንዲጠናከር አይፈልጉም። ይሄን ያውቁታል። ነገር ግን ደግሞ ሌላው ችግራቸው ምንድነው ያልገኝ ከሆነ ወልቃይትን ለትግራይ ከሰጡ ቲፒኤልኤፍ ተጠናክሮ ይወጣል። ያ ደግሞ ለነሱ የሞት ደወል ነው። እንደዛ ነው። በዚህ መሃል አጣጥኝ ነው ያሉት። ታገይም ትሪ ዋለኹም እታገይም እዚአያ እንታይ ብላሎ ወልቃይት ዝባሃል ዘሎ እቲ ወልቃይት ዝባሃል ናምሓራ እንድሕር ሂቡ አብይ አሕመድ አምሓሩ መሊሶም ክበዝሕዮም ክሕይልዮም ሓያል ቁጠባ ከለዎም እዩ። ስለዚ አምሓራ ክዓቢ ይደልን እዩ አምሓራ ክንእሲ ዝደለ አብይ አሕመድ ወልቃይት ነተጋሩ እንድሕር ሂብዎም ድማ ህወሓት እንድሕር ረኺቡ ደገፍና ህዝቢ ክረክብ እዩ ሓያል ገበል ክኸውን እዩ። ምንታይ ዳ ክግበር ኣሎ ወልቃይት ከም ሓንቲ ቦምብ ተጠቂምካ
ከተባልዖም ክትክል ኣለካ ነዚኣ ድማ እዞም ናይ ኣምሓራ ምሁራት ጥራይ ኮነ ፈሊጦማ ዘለዉ ንኣቢ ቀረቡ ዝነበረ ዘውፃ ቦምብሼል ሬቨሌሽን ትብልዎ ኣብዚ ስምዑ ወልቃይት ጉዳይ በቃ አማራና ትግራይ መቼ እንዳይተባበሩ የምናደርግበት ወርቅ መሳሪያ ነች ይባላል። ይሄ እግዚአብሔር የሰጠን ነገር ነው። እኛ አልፈጠርንም፣ እሱ ላይ ካፒታላይዝ ማድረግ ብቻ ነው። የሽመልስ አብዲሳ ቤት በአደባባይ ይነገራል። በካቢኔያችን ውስጥ በኦሮሚያ ክልል ሰማለሁም ወልቃይት ዝበሃል አምላኽ ንአብን ንመራሕቲ ናይ ኦሮሞማ ናይ አቢ ክሊክን ንአምሓራ ንተጋሩ ቤላኽ ንፃወተሎም አምላኽ ዝሃበና ፀጋያ ወልቃይት ትበሃል። ስለምንታይ ኣብ መንጎ ክልቲኦም ዝበኣሱላ ክልቲኦም ዝደልይዋ ዝከራኸሩላ ነጥቢ ንሕና ኣብ መንጎኦም መጀመርያ ወልቃይት ብፍጹም ካብ ፌደራል ክትወፃ ኣይደልን ይዓቢ ምክንያቱ አንጻር ኤርትራ ኩናት ንምግባር እውን መንገዲ ክትኮነ ስለትኽእል ልዕሊ ኩሉ ድማ ንኣምሓራን ተጋሩን እናባልዐ ንገሊኦም ንዓኹም ክበክም ኢሉ የቃርብ እሞ ነቲኦም ገለ ምስ ኮንዎኻ ንዓኹም የባኽበኩም እናበለ የብሎም ኣብ መውደታ ድማ ናሕፍዶም እውን ክዋድኡሉን ዝኽእሉ ነጥቢ ምዃኑ ክጥቀመላ ዝኽእል ዝበለፀት ጥበብ ምዃና ፈሊጦም ኣለዉ። እቲ ፅቡቕ ነገር ካብ ኦሮሞ ንአቢ ኣሕመድ ቀረብቲ ካብ ዝነበሩ ትምስጢር ይሰምዑ ኣለዉ። ኣምሓራ ሽጣራ ናቱ እንታይ ምዃኑ ፈሊጦም ንህዝቦም የንቅዑ ኣለዉ። ትግራይ ድማ እንታይ ከም ዝኾነት ኩነታት ይርዩ ኣለዉ። ስለዚ ኣቢ ሽጣራ ናቱ ብየማንን ፀጋምን ኤክስፖዝድ ይኸውን ኣሎ። እቲ ዕላማ ድማ ንመለስ ንሳቶም ንኩናት ንምዕራብ ትግራይ ድልውነት ይግበር ከም ዘሎ ብዙሕ ምንቅስቃሳት ከም ዘሎ እዮም ዝነግሩ። ጉዳይ ምዕራብ ትግራይ ሰሚዖም ከም ዘይሰምዑ ሪኦም ከም ዘይርአዩ ፀጢሎም ዝርከቡ መንግስቲ ብልፅግናን መንግስቲ ትግራይን ዝወጠንዎ ውጥን ይህሉ ዶ ወይስ ኣብ ምዕራብ ትግራይ ንዝሳለጡ ዘለዉ ኦፕሬሽናት ከም ዘይናሃቶም ሪኦም ኣብ ካሊእ ዓውዲ ይሕንበቡ ኣለዉ ዝብሉ ሕቶታት ኣብ መንጎ ህዝቢ ሕቶ ዘልዓል ይመስሉ። ኣብዚ ሰሙን እዚ ላዕለዎት ኣዘዝቲ ጀነራላትን መራሕቲ ኩናትን ዝሓወሰ እፁብ ኣኼባ ዝካየድ ዘሎ ኮይኑ ኣብ እዋናውን ሃገራውን ዛዕባ ድሂቦም ድማ ዘተ ኣሳሊጦም ኣለዉ። ተደጋጋሚ ዝግበሩ ዘለዉ ኣኼባታት ጉዳይ ምዕራብ ትግራይ እንትርአ ድማ ናብ ዘይተርፍ ቀጻሊ ውግእ ዘምርሕ እውን ይመስል። መንግስቲ ብልፅግና ከሳልጦ ዝሓሰብ ዕማም ኮነ ምስ ሰራዊት ኤርትራ ክኸፍቶ ዝውጥን ዘሎ ኩናት በይኑ ክዋፅኦ ዘይደለየ ብዝመስል መልክዑ ድማ ንሰራዊት ትግራይ ዳግማይ ናብ ኩናት ደልሃመት ከጥሕሎ ይጓየይ ኣሎ። ንብርክት ዝበሉ ዓመታት ሂወቱን ደሙን ዝገበረ ትግራዋይ ሕዚ እውን መስዋዕቲ ክኸፍል ድማ ሰራዊት ትግራይ ኣብ ጉዳይ ምዕራብ ትግራይ ብቐዳምነት ተሳታፋይ ንምዃንን ሓራ ከውፅእ ዝግበሩ ዘለዉ ተደጋጋሚ ኣኼባታት እውን የረድኡ። ሰራዊት ኤርትራ ናብ ከባቢ ሑመራን ካልኦት ቦታታትን ሓዊሱ ሰራዊቱ ዘእቱ ዘሎን ኮይኑ ንኩናት ዝጥዕሙ ምድለዋት ዘካይድ ዘለውን እዩ። ኣብዚ ሰሙን እዚ ክልል ኣየር ኢትዮጵያ ብምጥሓስ ድማ ኣብ ሰማይ ሚጋት ከንቀሳቅስን ስለያ ከሳልጥን ፀኒሑ ሃገራዊ ዝኾነ ቅልውላዋት ክትህድእ ዘይ ብሓፈሻ እንታይ ኢና ንርኢ ዘለና እቲ ኩነታት ኣብይ ኣሕመድ ዘንቅሎ ዘሎ ንመለስ ኣብዚ ብክልተ መንገዲ ነቲ ፕሮፓጋንዳ ኤርትራ ትወረና ኣሎ ዝብል ዘሎ ፎልስ ፍላግ ወይ እውን ናይ ሓሶት ወረ ጌርካ ንኽትገብሮ ትደሊ ዘለኻ ሸፈጥ ንምስላት እዩ ኣብዚ ስምዕዎ መረጃ በአንድ በኩል ቲፒኤልኤፎች በወልቃይት ጠገዴ ሁመራ ወረራ ለማድረግ ተዘጋጅተዋል። ይሄ ወረራ የከበባ አቅጣጫ 4 የከበባ አቅጣጫዎችን አዘጋጅተዋል። አንደኛው የከበባ አቅጣጫ በሽራሮ አቅጣጫ ነው ያለው። አቅጣጫው ላይ የተመደበ አርሚ 13 የሚባል በማይተመን ብሪጅ ላይ የሚመጣ ሽራሮና ወልቃይትን የሚያገናኝ እስካሁን ባለመጃ 6 ዙ 23 አንቲ ኤርክራፍት እንዳለ ኮማንደሩም ጸጋይ ማርከስ የሚባል ሰው የያዘው ነው። ሁለተኛው ዋልድባ ገዳም አቅጣጫ ነው። ሶስተኛው የደደቢት አቅጣጫ ነው። አራተኛው በሱዳን አቅጣጫ አርሚ 7 የሚባለው ዌል ኢኪፕድ የሆነ በሱዳን በሻቢያና በግብጽ የታጠቀ ኃይል የሚመጣበት ነው። ይሄ አንደኛው ግንባር ነው። አንደኛው ከበባ ነው። ሁለተኛው የጠለምት ከምትሪ ወደለሁም ነቲ ኩናት እዛ ሓበሬታ እዚ ኤግዛክትሊ ካብቲ ቤት ፅሕፈት ናይ ኢንሳ ርድዋን ሁሴን ዝመርሖ ዘሎ ናይ ስለያ ካብ ዝወፅእ ሓበሬታ እዮም ዘንብቡ ዘለዉ ሓቅነት ኣለዎ ድዩ ዝተጋነነ ድዩ ማዕርዮም ሓበሬታ ስለ ዘይብልና ንግዚኡ ከም ግምት ክንወስዶ ንኽእል ኢና። እቲ ሕቶ ግን ኣብዚ እዋን እዚ እቲ ኩነታት ናብ ዝገደደ ዓዘቕቲ ይኸይድ ከም ዘለዎን ወላ እውን ሓሶት ክኸውን ይኽእል ውሸተኛ ኢሎም ኣውፅኦም ኣለዉ። ሓሶት ክኸውን ይኽእል እዩ ግን እንድሕር ሪኢኹሞ
ኮኦርዲኔት ዝኾነ መጥቃዕቲ ኢና ንርኢ ዘለና እቲ ዝብልዎ ዘለዉ መንግስቲ ኤርትራ ንኩናት ትዳለሎ ንኸም ስሉ ኢሎም እምበር መንግስቲ ኤርትራ ንምንታይ ንኩናት ትዳለሎ ዝብል ሓበሬታ መልሲ የብሎምን ህወሓት ግን ንነዊሕ እዋን ስደተኛታተይ ክመልስ ኣፍቅዱለ ተሓባበረኒ ኢልዎ ኣብይዎ ስለ ዘሎ ምናልባት ገለ ነገር ዝተሓሰበ ክህሉ ኽእል እዩ ካልኦት ከም ዝብልዎ ዘለዉ ድማ ኣብይ ኣሕመድ መጥቃዕቲ ክገብር ከማን ይዳሎ ከም ዘሎ እዩ እዚ ሓሲኻ ፀላይኻ የጥቃዓካ ከም ዘሎ እምበር ንህወሓት ከጥቅዖም ይደሊ ከም ዘሎን መጀመርያ ናብ ኤርትራ ምጅማር ንህወሓት ክፍትን ይደሊ ከም ዘሎን ንህወሓት ከዳኽም ነቲ ሰራዊት ናይ ትግራይ ከዳኽም ንዑ ከዳቕቕ እንተኽኢሉ ድማ ነቲ መሬት ንክቋፀር ምክንያቱ ናብ ኤርትራ ውግእ ክእውጅ ተኮይኑ ንትግራይ ሒዝካዮ እምበር ብዘይ ትግራይ ከዋፅኦ ዝኽእል ኣይኮነን ስለዚ ነዚን ወዲዝን ኩሎም ተማላ ጻድቃን ዶ ገለዶ ብኡይ እቲ ኩናት በዚ ወገን ትግራይ እንተገበርካዩ ከዋፅኣካ ዝኽእል ኢሎም ንዓቢ የማኽርዎ ከም ዘለዉ ኣብ ተፈላለየ ሓበሬታታት ሰሚዕና ኣለና ስለዚ እዚ ንሪኦ ዘለና ኩነታት እዚ ንከታተሎ ዘለና ኩነታት ካብ ዜሮ ዝተበገሰ ወይ እውን ደይ መደይ ተባሂሉ ንፕሮፓጋንዳ ኢሉ ጥራይ ዝግበር ዘሎ ኩነታት ከም ዘይኮነ ማንም ሰብ ክርድኦን ክግንዘቦን ዘለዎ ኮይኑ ይስማዓኒ እዚ ድማ ንዓና ንኤርትራውያን ብኸመይ ክፀልወና እዩ ነዚ ኩነታት እዚ ብኸመይ ክንሪዮ ንኽእል እንታይ ክግበር ክእል ናይ ብሓቂ ዶ ኸ ነዚ ኩናት እዚ ንክገብሮ ኣብዚ ግዜ እዚ ይውስን ይኸውን ኣብይ ኣሕመድ ንዝብል ዘረባ ድማ ብዙሕ ናይ ኣቢ ጥራይ ዘይኮነ ኣከባቢና እንታይ ይግበር ኣሎ ናይ ብኮ ተጠቂሙ ነዚ ስጉምቲ እዚ ክገብር ክእል ንዝብል ክንርኢ ክንፍትን ኢና መጀመርያ ቁርብትለይ ኣብቲ ናይ ዞባና ዜና ክነኣቱ እሞ ከነተሓዞ ስለምንታይ ኣቢ ሸበድበድ ይብል ከም ዘሎ ድማ ክንግንዘብ ኢና Is history repeating in Kenya? 1 year ago, thousands took to the streets of Nairobi protesting against new tax laws, government corruption, and police brutality. 60 people died. A year later, nothing much has changed. The streets of the Kenyan capital again filled with demonstrators, tear gas, and gunshots. Amnesty International says 16 more people died on Wednesday, mostly killed by the police. But each civilian life lost is strengthening the call among Kenyans for justice. As DW correspondent Salah Oneko reports from Nairobi. So, እንታይ ንሰምዕ ኣለና ኬንያ again ኣብ ሓደ ሓደገኛ ቅልውላው ኣትያ ከም ዘላን እዚ ቅልውላው እዚ ድማ ዊልያም ሩቶ መልሲ ይብልሎ መልሲ ናቱ ከስማዓኩም እየ ዊልያም ሩቶ ቅድሚ ሕጂ ኣብ ዝሓለፈ ቅልውላው ከባቢ ቅድሚ ዓመት ዝነበረ 60 ሰባት ከም ዝተቐትሉን ሕጂ ድማ ኣብቲ ቀዳማይ ገጽ ጥራይ 16 ሰብ ተቐቲሎም ከም ዘለውን እቲ መንእሰይ ድማ ብዝለዓለ ኣንጻር ዊልያም ሩቶ ተበጊሱ ከም ዘሎን ዊልያም ሩቶ ድማ ነዚ ኩነታት እዚ ንምድቃስ ዝጥቀሞ ዘሎ ጥበብ ክነግረኩም እየ it's a very very interesting time ዊልያም ሩቶ ካብ ስልጣኑ ንክወርድ ዘሎ ተፅዕኖ ኣብ ልዕሊኡ ኣዝዩ ከቢድ ከም ዘሎ እዩ ዝንገር ዘሎ ምክንያቱ ቅድሚ ዓመት ኣደቂስዎ ለውጢ ገይሩ ካልኣይ ግዜ ንኸይመፅእ ክገብር ነይርዎ ዓመት ሙሉእ ተፀቢዮ እሞ ወላ ሓንቲ ስለ ዘይተገበረ again ካልኣይ ግዜ መፅኡ ኣሎ ካልኣይ ግዜ ክመፅእ ከሎ ኣብ ክንዲ ነቲ ፀገማት ናይቲ ህዝቢ ፈትሑ ዝፀንሕ እንታይ ገይሩ ፀኒሑ ድሕሪ ሕጂ ኣድማ እንተተገይሩ ብኸመይ ክሓፅዎን ከጥፍኦን መደብ ከም ዘሎ ተዳልዩ ነይሩ ክልተ ከሪአኩም እየ ኣብዚ ናይ ናቱ መልሲ እውን ክንርኢ ኢና ፅኒሕልና እዚ ነገር እዚ ንኣቢ ዓብይ ሻክሎት ገይሩሉ ዘሎ ነጥቢ እዩ ምክንያቱ ከምዚ ዓይነት ንዓቢ ብፍላይ መንእሰያት ዕድል ብምስኣን ናይ መናሃብሮ ናይ ቁጠባን ፀቕጥን ዝፈጥሮ ዘሎ ስለ ዝኾነ ዊልያም ሩቶ ዝፍጠረሉ ዘሎ ፀገም ድማ ንኣብስ እዩ ንዊልያም ሩቶ ፀገም መን እዩ ኮይንዎ ወርልድ ባንክን IMF ዕዳናትካ ክትከፍል ስለ ዘይከኣልካ ግብርናትካ ንላዕሊ ግበሮ ድጎማታት ኣቋርፆ ምንታን ገንዘብ ረኺብካ ዕዳኻ ንክትከፍል ኢሎሞ the same conditions ድማ ኣብ ኢትዮጵያ ወሪዱ ስለ ዘሎ ኤክስቼንጅ ሬት ንላዕሊ ከይዱ ድጎማታት ጠጠው ብላ ኣሎ ናይ ነዳዲ ፀገም ኣሎ ናይ ሓካይም ደሞዝ ውሕድና ስለዚ the same ረሲፒ ኣብ ኬንያ ዘሎ ኣብ ኢትዮጵያ ክመፅእ ክእል እዩ ካብዚ ንክሓድም ድማ ኣብይ ኣሕመድ ኩናቱ ወረ ኩናቱ ዝብሎ ዘሎ ዝህወፆ ዘሎን ኩናት ሓደ ካብቲ ምክንያት እዚ እዩ ምክንያቱ ኩናት ተጀሚሩ ምክንያት ናይ ኩናት ክጥቀም ስለ ዝኽእል ንቐፅል Young Kenyans are protesting on the streets again, and once more, they're angry at the death of one of their own. They say at the hands of the authorities. This time, it's Albert Ojwang's name they're calling. He was a teacher and blogger who was arrested for publishing supposedly false claims about the deputy police chief and found dead in his police cell. Watching Ojwang's father on TV is a horror for Julian Munyao and Crispin Odawa. Their son Rex. Wednesday. ሕጂ እዚ ምንቅስቃሳት ናይ መንእሰያት ንሪዮ ዘለና ብሓደ መንገዲ ጥራይ ከይንሪዮ ብፍላይ እቲ ሜይንስትሪም ሚድያ ዘምፅኣላ ሓበሬታ ዘይኮነስ ኢንዲቪጁዋል እቶም ኢንዲፐንደንት ሚድያ ዘምፅዎ ዘለዉ ረአዩ ምክንያቱ ኣብ ካልእ ዘይሽፍንዎ ምክንያቱ ደሰይም ፀገም ስለ ዘለዎም እቶም ካልኦት እውን
Protests actually happened. Yesterday, hundreds of thousands of people nationwide poured onto the streets of Kenya to protest against the Ruto government. But this was no normal protest. In preparation, police sealed off government buildings with barbed wire. They blocked off access roads to prevent them from being overrun. And the government ordered the ban of all television and radio stations from covering the demonstrations. They even reportedly started blocking apps like Telegram. Bro, my editor poured onto the street. كم تريوا زلهم زي نعب زي كمت مخانو أب سوشيال ميديا لعول كتطرنا سوشيال ميديا تكنولوجيا تاتيو سلزلو بلاك أنا وورلد بانك ويليام روتو يفلس لزنا برا زاد اللي قرب زعكل مدلاوات كيرو خمسة نبرن أنقول لي بزح جاي مسيس وات زليد بالدلو حدا كابتي نتي أبز حلفة نتي ناي بايتو أوفيس هيروم بمتاو كني عنواتن كني كالنا قاتي من يرجع قلنا كل نتناي منقستي بيت صحفتات بزيك تريكولاتا معبول جيروم كم زشفنون أقدس إرجعتات ونسبنا خياتو معتاو كم زجبرون كل تلفزيونات نيتهاجر شات داون جيروم إنترنت ون سلو كم زخون إيفن واي فاي سأقام كم زهلوا جيروم كم زلوا يزنا جرزالو داي زري نازي لك كم تم قالوا تهاجرات بعد فرنسا زتقاموا زلوا أكال هاجر أب إيران نيوكلير كتوكسلا قالوا إنترنت فيها يلوم يخصوها نيرو هيبوكراسي تحسوا تتمسلين ناتو قالوا تهاجرات نعاتاتن سأقام كمتسان كلو جن إنترنت أتوابيلهم كل نجار زخون تلفزيون فرنسا كل جزء أدم يجبر أب تيك توك نت فيديوهات كل عصوة أب زخون يوم سوشيال ميديا كم زي ورد قبريه سلمتاي هاجر عود إحنا تيولو قالوا تهاجرات كم خبرة خلوا آخر أنصار ديمقراطيين نتنا هي حساب كم جلسة بمبال شاف نتن هاجرات كسيت أمي خاطريهم سلازي إذا كنا تات نريوزا لنا زجرمي سمعوا وجنا عبزي زبالة أنت قد أسند بالله أتمنى قصد ما زع كلمة دلوات جيرو ordered the ban of all television and radio stations from covering the demonstrations. They even reportedly started blocking apps like Telegram. Bro, my editor who lives in Kenya told me that he had to upload yesterday's video using his 4G because his Wi-Fi stopped working. And because this is a largely Gen Z-led movement, the things we saw yesterday were wild. One guy wrote a sign reading, "Dear Iran, just one missile in our state." نتوم جنزي جيزي زبحال زوم حد ناشو ولدو سلازخونز قبر وزلو اتي قصصر سلازخبدو نتي تكنولوجي نخل انترنت كعصوم سلادفتن زلو انتاي سكيلو صحيفني راح يبللو زخبركم ايران قال كابتن اسرائيل سد وزنا بركم ميسايلات حنتو دابز بيت منقسن هاد ناس ددولنا Kenyan Gen Z. House police. Another guy brought his dog so that he could protest too. They used slingshots. And there's even a picture going viral of a girl using a pole vault to go over the barbed wire. And what makes this protest so unique is that it was largely organized on social media using hashtags. And it had no backing amongst the main parties or trade unions. But here's the craziest part. The day before the protest, a coalition of foreign embassies issued a joint statement saying that they are concerned about the government's use of hired goons who are paid to infiltrate and disrupt peaceful protests so that the police have a justification. أبزي دم حنت جيم ناي أبي أحمد ناي ويليام روتو تفليت الله انتايس ككسي زوم بزحات هجرات كم بعل جيرمان تم معبلات هجرات بحلا بحدا حبراوي ستيتمنت ينز جبرا من تانتي دمسي كبرت علني لانتاي كيلن ويليام روتو سي نتي زجبرتلو سلماوي من قصقاس نعون معتاو بعلو سبات قصيرو أمونغتهم تسلفتي يأتومو أبوليس حوي دربيو من تام بوليس مستحرمه وينقلم سورادو قبر ملس غير ببرتم بقلن غير نتكون تاتطون خبل سلازي بزي مخنياتكم زغبرت ولا كيف بعلوم بغنزب قصيروم أمونغتهم تسلفتي تيوم نابغونت كم زخيد يقبروا ونتب ناي سلام وصل في زنبر شعوت بوليس نعو كم مخنيات تكيمو حيل خنتقام يخليهم زبل زلو ويليام روتو نزخلو ريو بخمي يملسلو له نزبل دما أبزي كنركن فتنينا مجمريا أمنستي انترناشنال وين أنت ويليام روتو اكسسيف حيري تقام كم زلو كسيسلو روتو مالتي بنيرون أبزيس كسمعوا is that because I have tried to listen to the people organizing the demonstrations and they have said three things. They have said they love Kenya but they hate the leaders. And they have talked something about one term. And they have said Ruto must go. Those are the things I have listened to. You know? And therefore, I want to ask them this. Because if you truly love Kenya, as you say, don't ban your country.
እጅንታይ ዝብል ዘሎ ድምጾም ክሰምዕ ፈቲነ እቶም ሰላማዊ ሰልፊ ዝገብሩ ዘለው እንታዮም ዝደልዩ ዘለው ናበዮም ዝኸዱ ዘለው ብዛዕባታቶም ገለ ካብቲ ዝሰማዕኩሞ ብተደጋጋሚ ዝብልዎ ዘለው ሩቶ ማስትጎ ሩቶ ካብ ስልጣኑ ክእል ኣለዎ ሪዛይን ክገብር ኣለዎ ዝብል ክኸውን ከሎ ግን ብኻልእ ድማ ኬንያ ይፈትዋ ንኬንያ ከም ዝፈትዋ ነቶም ፖለቲከኛታት ግን ከም ዝጸልእዎም እዮም ዝዛረቡ ዘለው ብሕፅር ዝበለ ፖለቲከኛታት አንጻር ፖለቲከኛታት እምበር አንጻር ኬንያ ከም ዘይኮኑ መልሲ ናተይ ድማ ቀዳመይቲ ኬንያ ትፈትዋ እንትኮንኩም ከም ቃልኩም ዓድኹም ኣይተቃጽሉ that's a good thing እዚያ ዘረባ እዚያ ቅንዕትያ ዓድኻ ትፈቱ ትኮንካ ዓድኻ ኣይተቃጽ ኣይተባድም ሰላማዊ ሰልፊ ኢልካ ኣገሌ ኢልካ ሃገር ምዕናው እዚ ኣነ ብፍጹም ዘይቅበሎ ነገር እዩ እቲ ሕቶ ግን ኣቓልቦ ናይ መንግስቲ ብኸመይ ትስሕብ ካብ ዝብል ተበጊሶም እዮም ከምኡ ዝገብሩ እየ ዝብል እምበር ዓድኻ ምዕናውሲ በዓልካ ተመሊስካ ንኽትሃንፅኦ ባጀት ካብ ናይ መንግስቲ ተወዲቡ ንኽገብሮ ኢልካሲ وحيدنا شجر رخيبنا جنزب سينا نبلكاس نتهاجر مليسكا عبد خنات كتكيد مقبار كنوع كنا يسمعنا نيجي نقصل تايلوم. If you are telling us you truly love this nation, don't be part of the problem. Figure out how we are going to get solutions. If you hate the leaders, I want to tell you, hate brings conflict. Conflict brings violence. Violence is not a solution to unemployment, is not a solution to any of the challenges that Kenya is facing. بحفشا بتعم قالات غيرو كدعاسوم يزفتن زلو دهرنا بحكي قطبا كفينا منا ابرو كفيو قال شجر كوينون تبلو دحر لهم توسخ صقم نزا هاجر يتوسولا اكل نايت مفتح خونو اكل نايت صقم يتخون يزبلم زلو the question here is بزت عمق قالات نخندي غزي كقلصل خل ويليام روتو يتحطو كمزي غيركا قد عامت تزاريبكا مبصعاتات اتيخا غلخ غبريلكا نفس التعمتيخا كن ولا حنت تدي غيركا لون كينكا بتعاده وغن اي ثينك تزلنا مدرخون يبعل ويليام روتون قليل هيكونن مغنياتو اتعدانا يتحجر كله نسو زمصو يكون قدميز انا عداون الله سلازي ات كرايسيس كلولا بعالم زلو نعون كله ناتو زفترو زلو كندي كفالنا يتصقمي ويليام روتو مسمص خوينو كندي كفالي كن قدميز اني ايفلتني بحفشا ويليام روتو افريكا ملو تسفا زغبرلو حجيغن افريكا ملو تسفا زقرصلو مراحي خوينلو اما ودات هذا حزب كينيا اجاناتو ابيدون وديقلو افريكاويان زعبا ويليام روتو تسفاتات نايتو قيمي ابت مجمريا ستار ناي افريكا زنبره بوليتيكانيا خوينو تسفان دكا كما ابي بزح تسفات غيرلو مع ريون سب ديزابوينت غبره منالبات كاب ابي حيش خون ግን ويليام روتون حماقه ودادقه كودق نرلنا سلازي اذن ريو زلنا صقمات كاب حدا بوتا ناب كال بوتا خيد كلو نريو زلنا صقم نابي غصو كخيديو نابخه بخمي كصلويو نزبل كركن كلالنا حنتي زعبا ديمقراسي لنكنه تجرم وتي الله زياس كسمعوا لي زيا تجرم يا امريكا دماي that say the only good Muslim is a dead Muslim. I get threats on my life. On the people that I love. I get messages that say the only good Muslim is زتري وزلهم حدا كابتوم اب امريكا بوليتيكان امريكا عبس الواز قبر زلو سبيو ابناي نيويورك ستيت نيويورك ناي مير نايت كتما كنتيبا نايتا كتما ابز قبر زلو مرجع بزاس دم منقدي افت برايمريز بحال قدما مرجع زقبر تعوتن قمولوتي هابتام كلاس ناي نيويورك ديمقراط يكون ريبابليكان توم بليونيراتن هابتاماتن انصارو مليونات ገንዘብ ኢንቨስት ገይሮም ከለው بدمص حزب تمريص زوصاي سلازي بگنزب يكون بادفرتايزمنت يكون بميديا كسعر وسلازي قالو اجنتاي غبرو يفتنلو قاتلو way يفتنالو so much about their democracy كلمه زبل ديمقراسي نعم كربح كله طرينا نبلكم زلنا هسه بزي حزب امريكا يزمرص زلو حزب نيويورك يزمرص زلو سلامتاي كسكس اليوم لو بوليتيكانات حماق سلازخونه يكون اسرائيل كجزاء سلازي دلابز سمعوها York's mayoral race to Mamdani in a chicken and rice platter. The first foreign visit by a mayor of New York, where would you go first? First visit, I would visit the Holy Land. Given the hostility and the anti-Semitism, go to Israel. Yeah, I'd make my fourth trip to Israel. My goal would be to take my first trip to Israel. Mr. Mamdani. I would stay in New York City. My plans are to address New Yorkers across the 5 boroughs and focus on that. Mr. Mamdani, can I just jump? كلاتهم نابيهم تخدوا مستمرتكم مجمريا مزبلهم ناي نيويورك وكم ناي امريكا يكونوا فورين ريليشنز بالكتم ونا يكونوا نسرائيل كبلو خلو نسو
أنا أم نيويورك يز من رأس اللغة أم نيويورك كي تطوق بليه نقول حزب نيويورك دما أبتا وش نيويورك نزلوا كقول لهم إيه إسرائيل كي تخيدن يخاكلوا يجمروا صانت لهم إسرائيليان أيهوداويان أب نيويورك نزلوا أب سيناغوج ناتهم ديو أب تمبل ناتهم أب بيت أملاخ ناتهم ديو أب دكان ناتهم ديو أب زدلي وبوتا كي دك زرارة بميلك كم كالو زيجاتات نيويورك ناب إسرائيل زخيد مخنيات كني بلين إذا زربازيا extreme viral كيدا من سياد بمولو ما بقولنو بفلاي إسرائيل زبالنا تبوليتيكان أمريكا كندم انتهي تساويت اللهم زلو expose جبري that's why ما قتل ده حسب زلو بزو حسباتوني ترطريم قاتلوا غوليم انتهي سكيلومو أسلامايسي أتعي أسلامايسي أبي تراي زلي لمو أما قابر مسموتي تعي أسلامايسي ركب بيوت كلا أسلاماي تعي كوناي كلي good Muslim سي أما قابر وي مسمو ريسام سكونة ترايو زلو زبل صحفات نعاقان سدراهان كانت فاكاينا زبل صحفات بزوح security problem كم زلو ويدي زراب زلو imagine أبنيشتي نيويورك حزبني زمرصو زلو مرحيك قتليهم دفتن زلو now imagine أب أفريقيا زي سبز انتاي ideology ناتو أتوم حفتاماتي تاكس تخفلو زلو قربت اللي زيادة خفيلو نتوم homeless زلو نتوم ناي جزا خرايش جراغاتي موم زلو زي حق السيستم كانت تاتاتو لنا بخلا زر أربع أتنا أمريكا ديمقراسي قربت اللي نا أوروبا أجاباب كنوس خلو لنا سلز بلاهم قتلوا الزلي زلو سوشياليست يزي كومونيست يزي نابلتو علو زلو هاي مالتي زي انت دايت ديمقراسي سبدليتو نخبر زي كون كا ديمقراسي غيركا نو نا اجندا نتوم حتى ماتن نتوم كوربوريشن زربح ناخذ قبري ديمقراسي زدلي كابزل العلي نصور مال اختيالات سمعوا هجي انتهي لغت حتى هاي نيويورك ماير يزي زعبازي زي قد سما هي محلون. Then would you visit Israel as mayor? I will be doing as the mayor. I'll be standing up for Jewish New Yorkers and I'll be meeting them wherever they are across the 5 boroughs. Yes or no, do you believe in a Jewish state of Israel? I believe Israel has the right to exist. Not as a Jewish state? No, as a state with equal rights. No, he won't visit Israel. So I answer questions very directly, and I want to be very clear. I believe every state should be a state of equal rights. Okay. Just gave away New York's mayoral race to Mamdani in a chicken and rice platter. The first foreign visit by So come through ولا لهم التهزبي دما نزناتو دمسي رغيبو كلاتهم كابزهم كلاتهم أو زنبرو هذا نسوتراي إسرائيل هاي كيدنه نهزب أمريكا نهزب نيويورك نبر إسرائيل كجلجل هيكون كوز برازلو سلزم له نايهود خيدي خاف إسرائيل كتأمن دي خجلين تايزة تحزلو of course بوليتيكان أمريكا نايهود تجلجل ده تجلجل يتقدمه أمريكا تجلجل ده نسبة أمريكا تتقدم ده نيويورك تتقدم ده يكونه لذي إذن ورد زندما نتي ديمقراطية زبالة زنبرة إكسبوس كجبرانر لنا نربحهم كهون كله أتا أجندة زسرح مني نعود زجلجل يتي ديمقراطية بر نهزب زجلجل كم زي يكونه بروفي جبرانالو هبتامات كل جزء دخاتات من جزء عمام زل لابزوان إذا هبتاماتون كهاد مجميرة مالو سمعس كبزي. Global report reveals how the world's richest are moving their money and themselves across borders to avoid taxes and boost profits. According to the Henley Private Wealth Migration Report 2025, at least 142,000 millionaires are expected to move to a new country this year. It is a major increase from the 134,000 who migrated. مليونيرات دما سدت هقاتي موان بحمد مرة يم كبد خازب العخا دخاتات رايم زخات من يرون قدم لومي حبتاماتون كسددو جميرون كم زلو كنا بسرقكم ندل بسرات كوي كونان سب كسدد عندل نقل مليونيرات كاب أوروبا كاب كالوت هقراتن كسددو ريكورد ليفل يرألو زدما تاكسس كاب تاكسس حديمكا جنزبكا حبتخان كتعق بلو تغل بوتاتات بقلطف يرأى كم زلينا نرزلنا سلزي كم تري وزلون بزحات مليونيرات عدي يغيروا خمزلون رسيدا نساتهم يغيروا خمزلون زي ما هبتخان معقاب زقبر زليو نساتهم نابي يخذلو دما كرر لنا هنياتو قال هبت زلكم نسخاتكم ونزت بزيت يدليكم خونيو بفلاي حقرات كم بعد الإمارات ريكورد ليفل حبتي دمت أنزلو سلمتاي تاكسس سلزي اللي ريبورتي بلالو 243 مليونيرس to migrate in 2025 أب إسرع إسرع حمشن 243 مليونيرات كسددوا مخانو من الجرالو أوكي قال لك هبزي أتوم نابي كسددوا يوم نزبل دما كنرينا قطر حادث زمت زلو ناي سدد بوتا مالتيو إماراتيو سلزي إمارات زبط سدتنياتات كاب كسب تشعت الشح كباب 10 مليونيرات يمتوا هذا most preferred destinations for millionaires 19 مليونيرات ني إمارات كم زخدون
7,500 ድማ ናብ ኣሜሪካ ከም ዝኸዱ እናንደር ዘለና ስለዚ ቀደም ኣሜሪካ ዝያዳ ማግኔት ናይ ሃብታማት ነራ ምክንያት ሃብታም ተኮይንካ ብዙ ምርጫታት ኣለካ ኣሜሪካ እውን ግን ሕጂ እቲ ኢማራት ዝበሃል ብብዝሒ ሃብታማት እዚ ካትሪኤ ካብ በዓል ዱባይ ተኸይድካ እቲ ሃብቲ ስኢሉ እዚ ክቡር መኪና ዝበሃል ኣብ ዝኸድካዮ ኣንጎሎ እዩ ዝኸርፈካ ስለዚ ብብዝሒ ሃብቲ ውሕዝ ከም ዘለዎን ስለምንታይ ታክስስ ኢንካም ታክስ ስለዘይብላ ሃገር ከምኡ ድማ حوس سيف تلو سلازي بحال هبتام دما دليتو كجبر سلازي غل نت بوليتيكا نايت هاجر كيتن كافي كم دليتو كنبر سلازي غل ازي نري لنا سلازي هبتامات انتاي يبلو زي كونه هبتامان تاي جبرو ريخا نعاخا زخون اسقم تكتوسد ندلي من البات نتوم هبت زلكم نكحبري ليه تعدلات تقوم الحجي نابت زبانا ملسينا ሙያው ኑሮውን አሸንፎ ከሰው ተሽሎ ሳይሆን ከሰው በታች ሆኖ ነው የሚኖር። ኢትዮጵያ ውስጥ እድገት ሳይሆን ሚራክል ነው ያለው። ኑሮ አቃጥሎናል፣ ገሎናል። እኔ አሁን እንዲሁ ታውኛላችሁ እንጂ ውስጤን እኔና እግዚአብሔርን የምናቀው አሁን ጅምር ጭርሱ ምንም የለም። እኛ ሱካር ቢቀር ቢያንስ ዳቦ ኢንፍሌሽን አምናና ዘንድሮ ቢያንስ በግማሽ ቀንሷል ኢትዮጵያ ውስጥ። አሁን ህዝቡ መቆጫንቆት ወዴት እንደሚሄድ ነው ያጣው። በቃ ለውጡ በእያንዳንዱ ጓዳ ውስጥ የፈታቸው ጉዳይ በጣም በርካታ ናቸው። ወይም እኛ አልተናገርናቸው ወይም እናንተ ማየት አልፈለጋችሁ። አንድ እንቁላል 23 ብር እንዲደርስ አድርጉ። بحفشة أمونغ حزب إثيوبيان أبي أحمدن حدا عبي في اللي تفطيرو خمسلون أبي أحمد انتس كحس دليو انتس كمسل دليو إثيوبيا بتأمرات هاوز وخونه قطباوي كسكاسة خيط كمزلا كنقرنا تزب كم من كله نساتهم دما سمعنا زعركي نسخات بلو زلخا بزنينا نسمع زلنا نحنا نجربو زلنا أب جزانا أب دكان أب عداقة أب من نابرونا نريو زلنا يو سلازي نتي هيوتنا دينا كن أمن دلنا نتي معالتا ونبرو زلنا دينا كن أمن ويس نتي نسخات نقرنا زلخا زربا يوم زبلو زلو أما ودعتا أبي أحمد كند من تاي بقافو تزاريبو كند من تاي بروباغانديس ناتو تزاريبهم اتهزبي من نبابرونا تقير كساب زي كالي ناي من بار تي من نابرو أمنا كبيرو سلو زلو زفتر زلو مالتي كل تديت معبالة زقبرو زلو ويون كل تتحت أرز إنفاس قبره زلوا انتهي زفتر زلوا إنفليشن من هار واقتها دما معريز أكل دموز وسقط زي قالوا تزبي حنت رسيبين أجرجريو ما تسبس كنبراي كنبرت زي كيلو دما أجرجرك فطرنا قتني سلازي أبي أحمد حادو نتبلانا تقريفو نزوم هزبي نتقول طبعا مرققا خويلو نعنو خجبر دما IMF في وورلد بانك هيكفر لوني سلازي تاونكو كجبراز غلابس تايم أبز حجين الرياضة لنا اتمنى برو سمعوه نسو وطبعاتنا يقزقز بلت ህዝብ ድማ መረረናቱ ይገልጽ 1 ሊትር ወተት ኦልሞስት ከ110 ብር በላይ እንዲደርስ አድርጎ ይሄን እድገት በተገለጠ አይን ማየት ካልቻል መጠበቅ ካልቻል መደገፍ ካልቻል አደገኛ ጣጣና መከራ ሊያመጣብን ይችላል። የኑሮ ውድነት የሚጎዳው አብዛኛውን ማህበረሰብ ማለትም በጡረታ ገቢ የሚተዳደረውን ተቀጥሮ የሚሰራውን ዝቅተኛ ገቢ ያለውን ምንም ገቢ የሌለውን ትናንሽ ቢዝነሶችን ከፍቶ የሚሰራውን እንዲሁም ባለመካከለኛ ገቢውን የህብረተሰብ ክፍል ነው። ኢኮኖሚያዊ ጠቀሜታቸው ለአብዛኛው ህዝብ የማይደርስና ኢኮኖሚያዊ ፋይዳቸው እምብዛም የሆነ ወይም በባለሙያዎቹ ቋንቋ ሃይ ኢኮኖሚክ ሪተርን በሌላቸው እንደ ቤተ መንግስት ግንባታ፣ የቢሮ እድሳት፣ የፓርክና ሪዞርት ስራዎች ባሉ ዘርፎች ላይ በርከት ያለ ሀብት በሚፈስበት ወቅት የኑሮ ውድነት ያሻቅባል። ኤግዛክትሊ ሕጂ እቲ ዓቢ ዝገብሮ ዘሎ ምዕባለታት ተባሂሉ ፕሮጀክታት ዝግበር ዘሎ ነቲ ተራ ሓረስታይ ብኸመይ ክጸልዎ ለተይ ፎር ኤግዛምፕል ኣዲስ ኣበባ ብጣዕሚ ጽቡቕ ህንፃታት ሃኒፅሎ ፅርግያታት ሃኒፅሎ ኣብቲ ንሱ ጽቡቕ ዝገበሮ ስኢልካ ኣሎ ሰብ ከምዚ ተዓሚቱ ንኩሉ ሕማቕ ድብል ኣነ ሕማቕ ኣይብልኒ ፅርግያታት ሃኒፅሎ ፓርክታት ሃኒፅሎ ነታ ከተማ ምዕብልቲ ከተማ ከም ትመስል ገይርዋል ኣትሊስት በቲ ዝቐድሖ ዘሎ መዓት ገዛውቲ መዓት ህዝቢ ተፀፋፂፉ ኣብ ካልእ ክህሉ ከም ዝኽእል ግምት ኣለኒ ብሓፈሻ እዚ ፓርክታት ዝገብሮ ዘሎ እዚ መንገዲ ፅርግያታት ዝገብሮ ዘሎ ገለ ዝገብሮ ዘሎ ንተራ ድኻ ሰብ ዝኾነ ይኹን ኣታዊ የብሉን እዚ ብግምጣሉ እቲ ገዛውቲ ፈሪሱ ዘሎ ድኻታት ዝቕመጥሉ ዝነበሩ እዩ ስለዚ ኣብ ሓደ ኣብ ኣዲስ ኣበባ ኮይንካ ክትሪኦ ከለኻ ቅሩብ ተለይ ምዚ ሕጂ ዓበ ምስ መፀ ኣብቲ መጀመሪኡ እውን ስለ ትፈልጦ ኣነ ኣብ ኢትዮጵያ ኣብ ኣዲስ ኣበባ ደሞዝ ውሑድ እዩ ደሞዝ ግን ኣይመኻፍአን እዮም ዝብሉኻ ናይ ደሞዝ ፀገም ኣይምኾነ እቲ ፀገም ገዛ ክራይ እዮም ዝብሉኻ እቲ ቀደም እየ ድብለኩም እቲ ቀደም 5,000 ሲ ናይ ዚንጎ ገዛ ይብሉኻ ብፍላይ ኣብቲ ከተማ ማለት እዩ ስለዚ ኩሉ እቲ ናይ ዚንጎታት ገዛ እንድሕር ኣፍሪስካዮ ደሞዝ ናይ ሰብካ 1,000 2,000 3,000 እንድሕር ኮይኑ ገዛ ክራይ ድማ 9,000 5,000 እንድሕር ኮይኑ እንታይ እዮም ክገብሩ ስለዚ እንታይ ትፈጥር ኣለኻ ኢንዳይሬክትሊ ነቲ ናይ ምንባር ሕቶ ናይ ሰባት ኣኽቢትካ ኣለኻ
እቲ ፓርክታት ንመን እዩ ንቱሪስትስ ነቶም ገንዘብ ዘሎ ጽቡቕ መኪና ዘሎ ብሽክሌታ ዝዝውሩ ስኩተር ክገብሩ ዝኽእሉ እንጆይ ክገብሩ ዝኽእሉ ንዓታቶም እዩ he's doing something good for them ህዝብኻ ከንታይ ክኸውን ኣብ ገጠራት ዘሎ ገለመለ ዘሎ በዚ ናይ ልምዓት ኮሪደር በዚ ቤተ መንግስቲ ኢልካ ትሃንፁ ዘለኻ ሳይንስ ሙዚየም ኢልካ ትሃንፁ ዘለኻ ገለመለ ቀጥታዊ ገንዘብ ኣምፅኡ ነቲ ገንዘብ ዘምፅኡ ኣብቶም ገጠራት ገለ ነገር ተዘይጌርካ ከመይ ገይሩ ክነብር ስለዚ ዝሰርሓ ዘሎ ምናልባት ኣብዘይ እዋኑ ዝገብሮ ዘሎ ወይ እውን ብዘይ ተመጣጠነ መንገዲ ይገብሮ ስለ ዘሎ እንታይ ማለት እዩ ተቕርጽ ክትሃንጽ ጽርግያታት ክትሃንጽ ጽቡቕ ነገር ክትገብር ሕማቕ ማለት ኣይኮነን ብዴፊኒሽን ግን ባላንስ ክትሕዝ ኣለካ at the same time ነቲ ካልእ ሕብረተሰብ ድማ ዕድል ናሃብካ ኩነታት ናፈጠርካ ክትከይድ ኣለካ ንሱ ግን ኣግሬሲቭሊ ኣብ ትሕቲ ቅርጽን ኣብ ጽባቐ ናይ ከተማን ኢንቨስት ገይሩ ኣሎ ኣብ ሪዞርትታትን ገለን ኩሉ ንቱሪዝም ዘቕንዕ ማለት እዩ ኣብ ሓፂር ግዜ ዱባይ ክገብራ እዩ ዱባይ ከምኡ ዝገበሩ ኣይተረድኡን ኣሎ እምበር ዱባይ ሰብ ስለ ዘይብሎም እዮም ሰብ የብሎም ኣብ ዱባይ ክንደይ ሰብ ይቕመጥ let's say 2 ሚልዮን ዋላ 8 ሚታዊት ኖ 89 ሚታዊት ህዝቢ ዱባይ ስደተኛ እዩ መናብሮ ከቢርኒ ገዛ ክራይ ከቢርን ዝበሃል የለን ክትጥፋ ኣብላካ መናብሮ ተኸቢርካ ትኬትካ ቆሪፅካ ጥፋእ ካብታ ዓዲ ዝግድሶ ኣይኮነን ዜጋታቱ ይኮንካ ሰራሕተኛ ኮይንካ ቪዛ ሕዝካ ኢኻ ትመፅእ ተመሪርካ ትኸይድ ኣብ ኢትዮጵያ ከምኡ ይኮነን ህዝቢ ደቂ ሃገር ያው ዘሎ ስለዚ ተመሪርዎ ተንስዩ ክብንቁሮ ይኽእል እዩ ስለዚ ኩሉ እቲ ዝገብሮ ዘሎ ካልኩሌሽን ወላ እኳ ጽቡቕ ኢንቴንሽን ኣለዎ እንተበልካዮ ትሕቲ ቅርፂ ምህናፅ ሕማቕ ማለት ኣይኮነን ሓንቲ ናይ ኣፍሪካ ጽቡቕቲ ከተማ ይሃንፅ ከም ዘሎ ንርኢ ኣለና ግን ኣብታ ሃገር ተፈጢሩ ዘለዎን ዘይብሉን ብዙሕ ሽግር ምፈጠረ ክገርመኩም እዚ ፖሊስ እዚ ኣብ ኤርትራ እንተዝኾን ምሰርሐ ነይሩ ኣብ ኣስመራ እንተዝገብረ ነይሩ ኣስመራ ከምዚ ዓይነት ፖሊስ እንተንኽተል ሕጂ ምሰርሓልና ስለምንታይ ህዝቢ ኤርትራ ውሑድ እዩ ፀቕጥቕ ገብረልካ ይክእልኒ ገዛውቲ ተሰሪሕካ ገለ ተቁርብትለይ ነቲ ከተማ እንተሃኒፅካ ቱሪዝም ናትካ ክመዓራርኽን ናይ ሓንቲ ከተማ ሃኒፁ እዩ ዝኸይድ ዘሎ ሓንቲ ከተማ ኣስመራ እንተሃኒፅካ ምናልባት ትፅመም ኣቢልካ ድማ ባፅዕ ጌርካ ኣብ መንጎ ባፅዕን ኣስመራ እንተጌርካ ቱሪዝም ጥራይ መዓት ገንዘብ ክእትወሉ ይኽእል ነቲ መንግስቲ ኣዲኹምሎ ቱሪዝም ጥራይ ንኤርትራ ብዙሕ ገንዘብ ክእትወሉ ይኽእል ነቲ ገንዘብ ወሲድካ ድማ ነቶም ገጠራት ዘለዉ ድዮ ነቶም ካልኦት ዘለውካ ኢንቨስት እናገበርካ ትኸይድ ስለዚ ኣብ ሓፂር ግዜ ክትገብሮ ትኽእል ኣብ ኤርትራ እንተኮይኑ እንታይ ክትገብር ኣለካ ኣስመራ ፅቡቅ ጌርካ ተፀባብኻ ኣብ ቱሪዝም ኢንቨስት ትገብር ባፅዕን ኣስመራን ባፅዕን መንገዲ ትገብር ስለምንታይ ቱሪስትስ ከተማን ባሕርን ክርእዩ ስለ ዝደልዩኻ ነዘን ክልቲአን ኮኔክት ጌርካ ሰሪሕካ ፕሮሞት ጌርካ ቱሪስትስ ምስ መፁኻ ካብኡ ዝመፅእ ዘሎ ገንዘብ ወሲድካ ድማ ነተን ካልኦት ከተማታትን ነቲ ካልእ ነገራትን ከዓ ትገብር ስለዚ እዚኣ ከም ፕላን ኣብ ኤርትራ ምሰርሐት ኣብ ኢትዮጵያ ክሰርሕ ኣይክእልኒ ምክንያቱ ብዙሕ ህዝቢ ስለ ዘለዎ እቲ ዝገብሮ ዘሎ ፖሊሲ ተገምጢሉ ካብ ስልጣኑ ክፍንቅሎ ከም ዝኽእል ብዙሓት ይኽእሉ ኣለዎ ግን ኣብ ዝብሎ ዘሎ ስለምንታይ ከምኡ ኮይኑ እዚ ሰብ እዚ እንታይ ፀገሙ ኣብ ዝስምዕዎ ሓደ ለንቀነ ኣብ ቀረባ ዝፈልጦ ሰብ ኩሉ ጉዱ ከውፅእ ጀሚሩ ኣሎ ስምዕዎ ኣብዚ ከባድ ነው የሱ ውሸት ሰውየው አዶኖ በውሸት ሙያ የተማረ ትምህርት አለ እንደ ውሸት የሚያስተምር እንትን አለ እንደዛ አይነት ነው ማለት ኣቢ ንኣቢ ንምግላፅ ከቢድ ምዃኑ ይዛረብ ዘሎ እዚ ሰብ እዚ ፍሉይ ሞያ ናይ ሓሶት ድዩ ዘለዎ ኣብ ናይ ሓሶት ቤት ትምህርቲ ኣሎ ድዩ ስልጠና ኣሎ ድዩ ኮርስ ኣሎ ድዩ ዲግሪ ኣሎ ድዩ ናይ ሓሶት ፍሉይ ክእለት ዘለዎ ሰብ መራሒ ምዃኑ ሓደ ካብቶም ዓበይቲ ሓለፍቲ ናይ ኣብዪ ኣሕመድን ናይ ኦሮሞን ዝነበረ እዩ ካልኣይቲ እውን ብዛዕባ እታ ፌክ ፔጅ ናቱ ኣገዳሲ ዘረባ ኣምሊቁ ኣሎ ስምዕዎ ኣብዚ ንክልቲአን ኣተሓሒዝና ክንሰግረን ስጽፍ እሱ አይደለም ጻፍ ወረቀቱ የኛ ጓደኞች አሉ 5 የኛ ጓደኞች ሁለቱ አብረን ነው ዲግሪ ሁሉ የተማርነው ቆንጆ በጣም በትምህርታቸው ጠንካራ የሆኑ ልጆች አሉ እና አይቢኤስኤስ ለመማር የመጡ ልጆች የሱ ወረቀት ጅማ ሂዶ እንዲሰሩ ብሓፈሻ እታ ፒኤችዲ ናቱ ባዕሉ ከም ዘይፀሓፋ እኳ ኣብ ብዙሕ ነገራት ግምት እንዲ ነይሩና እታ ፒኤችዲ ናቱ ካልኦት ሰባት ፅሒፎም ከም ዝሃብዎ እታ ቴሲስ ማለት እዩ ቴሲስ ምፅሓፍካ ወይ ከዓ ዲዘርቴሽን ዝበሃል ሶሪ ዲዘርቴሽን ዝበሃል እቲ ናይ ፒኤችዲ ንዑ ምፅሓፍካ ንሱ ተኣሪሙ ንዑ ፕሬዘንት ምስ ገበርካ ኢኻ እቲ ፒኤችዲ ዝበሃል ትረክብ ማለት እዩ እዚ ሰብ እዚ ግን ክሳብ ሕጂ ዝተፈለጠት 7ይ ክፍሊ ከም ዝበፅሐ ትራእዩ ድሕሪኡ ኣበይ ቤት ትምህርቲ ተማሂሩ ኣበይ ኮይኑ ሰሪሑ ኣበይ ኮይኑ ኣብ ከምዚ በፂሑ ንሱን እዝጌሄርን ጥራዮም ተሓታቲ እዮም ዝብሉ ዘለው እቲ ኤቪደንስ ግን እዚ ሰብ እዚ ዝኾነ ይኹን ደረጃ ናብ ከምዚ ዘብፅሕ ከም ዘይነበረን ኣብዚ እዋን እዚ ድማ ካብ የማንን ፀጋምን ጉድ ናቱ ክወፅእ ንሪኢ ኣለና ኣብዪ ኣሕመድ ግን እዞም ሰባት እዚኣቶም ሓንቲ ነገር እዩ ተዛሪብዎም ዘሎ
1000 ዓመት ቢታገሉ ስለማያሸንፉን 1000 ዓመት ቢወድቁ ቢነሱ ለውጥ ስለማያመጡ ለሚቀጥለው 100 ዓመት እንዋጋለን እንጂ ሚኖር ህይወት የለም። ይሄን ያውቃሉ። ኢምፖሲብል ነገር ነው የሞከሩት ተመነሻው። እኔ 100 ዓመት ቢታገል ማንም ሰው ክላሽ አያሸንፈን። 100 ዓመት በምንም አይነት ሁኔታ كم تريوا زلهم أبي أحمد لك كم تقد ميوز نبرة من قصة هاي مريم أبكم عينة فخراوت يوم زلون بعلم هكنا بيرم يمنزل الصياغ زلون 100 عامت شح عامت انت تتقالي سومون كالي وناي كلون يوم أبزبل أقول تحساسبا بتشي كم زلون قد ميو من قصة هاي مريم كم النابلة السعودية 100 عامت نابلة خلو تزرباناتو أب زيمبابوي خيني ريال لفشم قلنا خينو لسه بزدما تعج أنا تكد بس حدا تخونا يتبصحون نجزيه نقطفه أبزقن حنت حتوني جوار متيات تنيرا እንበርዶ አቅበል ለኩም እዩ ክትቀይሩ ይልዎ ምንም አይቆጨንም ምንም የሚጎልብን ነገርም የለም ብሏል እኮ እኛ ያው በሌላ መልኩ በጣም ስማርት ናቸው በጣም ክሬሞች ናቸው ተብለው የሚገለጹትን በሌላ መልኩ ግን የናንተ ፋይዳ ኢትዮጵያ ያለ እናንተም ኖራለች ወደፊትም ተቀጥላለች የሚልም አስተያየት ሰጥቷል ያን ያህል ቦታ አልሰጣቸውም እንታይ ዝብሎ ዘሎ ንባል ጀዋርሲ አቢ አሕመድ ኣብ ተፈላለየ ኣጋጣሚ ንስኻትኩም ሲ ክትገብርዎ ትኽእሉ ብዙሕ የለን ምክንያቱ ንስኹም ሃልይኹም ኢትዮጵያ ክትቅፅል እያ ንስኻትኩም ግን ኣብቲ ዘለኹሞ ሌፍ እናበልኩም ዘበንኩም ዳ ክሓልፍ እምበር ኢትዮጵያ ንስኻትኩም ስለ ዝጎደልኩማ ዝጎድላ ነገር የለን ከም ዝበሃል ዘሎ እዩ ስለዚ ከምኡ ዲቱ ኩነታት ናይ ዘረባ ጥራይ ዲኹም ኮይንኩም ክትተርፉ ኢሉኒ ጀዋር ምስሓተቶ ውሸቱን ነው እባክህ ቦታ ሰጥቷቸው አይደለም እንደ ሁሉ ነገር አቋርጦ ለሁለት ወር ስለነሱ ብቻ ስለ ሀገር ብቻ ለመጀመሪያ ጊዜ እኮ ስለ ህዝብ ጥቅም ስለ ህዝብ ጉዳይ እንዲያወራ አስገደዱት ሞራላቸውን ለመንካት እንዲህ አይነት እንትን አለው በቃ ሞራልን ለመንካት ለማድረግ የሚያደርገው ነገር ነው እንጂ አዎ እነዚህ ጤና ባለሙያዎች ከሀገር መሄድ እሱ ላይ ጎዳው ይችላል ምክንያቱም እሱ ለጉንፋንም አቡዳቢ ነው የሚታከመው የሀገራችን ህዝብ ግን ባለፉት 40 ዓመት የሆነ ዳታ ለጥፌ ነበር ባለፉት 40 ዓመታት በህፃናት ሞት ወላድ በሐፍቻ አታ ሕቶ ንጀዋር ጥራይ ኮነ ተቶም ሓካይም ይውን ማለት ተገዲስኩም ተሰራሕኩም ጽቡቕ እዩ እንተኸይትኩም ግን ተሃገር ብኻልእ ተኪያ ንዓኻትኩም ክትቅፅል እያ ዘስምዕ ዘረባይ ተዛሪቡ ስለዚ እንታይ ለውጢ ክመፀሎም ይኽእል ነቶም ሓካይም ሰላም ኣድማ ዝገብሩ ዘለዉ ንዝብሎ ሓሲዩ ሞራሎም ንምትንካፍ ንከሰንብዶምን كرعدون كبر كهون سلز دليمبر كل سرعة قديف بزعبو دي زارب يلن سمينارات سكبر زلو حاليوتنا هزب سلز زلو دي يكون دو خينو دي فرس لتسمعو كاب سلطانو كفنكال كم زغل عب سكع زلو درجات لدبس حيو سلزي برقت نسو انت حميمو سعال انت حميمو دبي أبدابي كيدو سلزي حكم حكايم ابتعد هاليوم هاي هاليوم زو كي قد سي غليو نتهزبي إثيوبياغن لعلا قد سنة تالو نابلو أبي أحمد هذا أبي تشالنج ناتو كم تري وزلهم ازي domestic issue again كل جزء قبلها جوار محمد calculation علاتو نعبي احمد كاب سلطان توردو 3 سنه بتاتين له 5 ميتاويت حتى ناي منابرو ناي قطبانيو نهزبي حزب ኢትዮጵያ كلا حال زغل ناي منبابرو صقم قدامه يارسيو ابو كنسرح لنا يلو كالاي دما ابي احمد بعلو حسوتون ناي حسوت مبصعاتات ناتون نهزب كغالص كله مس غزيه دما تحسوت ناتون ناتغالص سل زغي زلو نسو انصار نفسي قالسالو سالساي دما 10% ناتنا قاس ترايو كاليو زغل سلازي اتكونتات بيرفكتلي خيت كم زلو ايو كنغر جميرو اجي نملس ابتني انت بس جمركلكم ሰነፎች ስሜታቸው በአንድ ወይ በሌላ መልኩ መቆጣጠር ባቃታቸው ቁጥር ህዝብን ለአደጋ የሚዳርጉበት ሁኔታ ማክተም መቻል አለበት ይሄ ግን ዲሞክራሲን ይግድ ይላል የትግራይ ህዝብ አሁን የገጠመው አደጋ የህልውና አደጋ ነው የመኖሪያ ያለመኖር ጥያቄ ነው መኖር አለበት መኖር የሚኖርበት ከሆነ መጀመሪያ ሰላሙ መረጋገጥ መቻል አለበት የትግራይ ፖለቲካ ኃይሎች ብዙ ናቸው ግን አንድ ፓርቲ ውስጥ ያሉ 5 ሰነፍ ዲሞክራቲክ መሆን መቻል አለበት እዚ ከም ትሪእዎ ዘለኹም ነቲ ኣብ ትግራይ ዘሎ ፖለቲካዊ ሓይሊ ካራክተር ኣሳሲኔሽን ንዑ ካብ ህዝቢ ትግራይ ፈሊኻ ንምጥቃዕ ሰፊሕ ዝኾነ ስራሕ ይሰርሕ ከም ዘሎ ኣብ ኣዲስ ኣበባ ኣብይ ኣሕመድ ናይ ቀርኒ ኣፍሪቃ ኢሉ ንጉዳይ ናይ ትግራይ ቀተለለይ ብምባል ደሞዝን ኣበልን ገይርዎ ድሮ ፎርማ ናቱ ተቀያይሩ ሸክስያ ናቱ ቤላ መጻጽ ኢሎ ንክንደይ ከማይ ላ ክትቅፅል እያ ነቶም ናይ ትግራይ ሓለፍቲ ንዓታቶም ኣታክ ምግባር ድማ ቀዳማይ ፀላኢ ቀዳማይ ስራሕ ናቱ እዩ ምስኡ ድማ ብዙሓት ኣቁፂሩ
ብዙሓት ሰባት ሒዝሎ እቲ ኩነታት ድማ ብዝለዓለ ረስኒ ይቕፅል ኣሎ እዚ ነቲ ህዝቢ ናይ ትግራይ ኣብ ክልተ ንምግማዕ ብፍላይ ንኣዲስ ኣበባ ዘሎ ነቲ ካልእ ክበፅሖ ዝኽእል ናብ ጎኑ ንምግባር ኣብ ጎኒ ኣቢ ንምግባር ነቶም ተሪፎም ዘለዉ ድማ ነጋሪት ናይ ኩናት ናሃረምካ ማለት እዩ እንደምታውቁት ምላችሁ መረጃ ይኖራችኋል ብዬ ነው ጀስት የሰበሰብኩትን መረጃ ነው ብነግራችሁ ከኔ የበለጠ ደግሞ የተሻለ መረጃም ካላችሁ ጻፉልን እንመማርበት በጋራ ሶ አርሚ 7 ሸረሪና ማዕከሉን አድርጎ በወልቃይት ጠገዴ ሰቲት ሁመራ በግል አጠቃላይ የአርሚው ጀነራል ሙዘይ መኮንን የሚባል ካልቡርሃንም ድጋፍ ያገኙትን የቡድን መሳሪያ ድሽቃን ሞርተርን ጨምረው ለወረራ ዝግጁ እንደሆኑ በአንድ ሳይድ ማለት ነው በሁመራ ከተማ ባሻገር ሆኖ በሱዳን ድንበር ላይ ያላለ አንድ በሉ ወልቃይት ላይ ደግሞ ራሱን እነ ዮሐንስ ንጉስ የሚባሉ የሚመሩት ፋኖ ራሱን ፋኖ ብሎ የሚጠራው ኃይል ከዚህ ደግሞ ሚሊሻዎችን እየገደለ ነው ታጣቂ ቡድን ብሎ የሚጠራው ደግሞ ሹፌሮችን እያገተ ህዝብን እየጨፈጨፈ ነው ሳይመን ኩላታ አጀንዳ እንታያ ትግራይ ምስገለ ክፋል ናይ ፋኖ ምሳም ኮይኑ ለን ህወሓት ብወገን ሱዳን አልቡርሃን ዝሕግዞ ዘሎ ሓዘ ግንባር ኣሎ ሻዕቢያ ድማ ነዚ ኩሉ የቀናብር ኣሎ ንወልቃይት ከጥቅዕ እዩ ስለዚ ኣብ መንጎ ምሓራን ህዝብ ትግራይ ጠገዴ አማራ ህዝብ የወልቃይት ጠገዴ አማራ ህዝብ አንድም ለሰላሙ አንድም ለማንነቱ ሰላማዊ ሰልፍ ወጥቷል እዚ ተለማዊ ሰልፍ ድማ ከም ትሪዎ ዘለኹም ኩናት ይመፀካሎ ኢልካ ነቲ ህዝቢ ሞቢላይዜሽን ንምግባር ሰፊሕ ዝኾነ ስራሕ ይስራሕ ዘሎ በዛ አብይ አሕመድ ኣብ አዲስ አበባ ናይ ክላይመትን ናይ ገለን ኮንፈረንስ ገብር ኣሎ ክብል ኣብ ካልእ ግን ሰፊሕ ዝኾነ ናይ ኩናት ቋንቋን ናይ ኩናት አጀንዳን ኣበጊሱ ከም ዘሎ ኩሉ እዚ ድማ ጥዊልካ ናብ ኤርትራ ዘቕንዕ እዩ እዚ ድራማ ቀዳማይ ድራማ ዝኸውን ዘሎ እምበር እቲ ዕላማ ናብ ኤርትራ ዘቕንዕ ምዃኑ ምግንዛብ የድሊ ጦርነት ለመክፈት አስባ የአጀንዳ ለማሰባሰብ ወይም ድጋፍ ለማሰባሰብ በዓለም ሀገራት ለተለያዩ ሀገራትና ለተባበሩት መንግስታትም ደብዳቤ ያስገብታለች የሚል ክስ ነው ከኤርትራ በኩል የቀረበው ደብዳቤ ማስገባቷን ቀደም ብሎ ሲናፈስ ነበር ደብዳቤውም ኮፒ ነገር ተለጥፎ አይቻለሁኝ እዛ ላይ ዝርዝር ነገሮች አሉ ኤርትራ የሰሜኑ ጦርነት ሳይጀመር በፊት ጥሩ ግንኙነት ነበረን ከኤርትራ ጋር የሰሜኑ ጦርነት ኢትዮጵያ ከም ዝብልዎ ዘሎ እቲ ሚድያና ኢትዮጵያ ዝዛረበ ዘሎ እቲ ኩናት ብኩሉ ቋንቋ ናቶም ንኩናት ዝዕድም ኩነታት ከም ዘለዎን ኤርትራ ዝመለሰቶ ወላ እኳ ትክክል እንተነበረ ናብ ካልእ ነገር ክጠማዝዝዎ ዝፍትኑ ብዙሓት እዮም ኣብዚኣ ግን ደጋጊመ ዝብለኩም ዘለኹ ኣብ ህዝቢ ምሓራ ናይ ኣባ አጀንዳ ቤላ ገይሮም ፈሊጦም ፅቡቅ ገይሮም ኤክስፖዝ ዝገብርዎ ዘለዉ ብዙሓት ከም ዘለዉ ወላ በኦሮሞ እውን ስለዚ ንጠንቀቕ ንኢትዮጵያውያን ብእኩብ ኢትዮጵያ ክትፈርስ ኣለዋ ብፍላይ ብእንግሊሽ ትፅሕፉ ኣብ ኤክስ ኣብ ፌስቡክ ሓደራኹም ንኤርትራ ተሓሊላት ኮይንኩም ንኢትዮጵያውያን ንኩሎም ብምፅራፍ ኣብ ጎኒ ኣቢ ከም ዝኾነ ኣይትግበሩ ከም ሓደ ኤርትራዊ ባንዴራ ናይ ኤርትራ ፕሮፋይል ዘለካ ኢትዮጵያ ክትበታትን ኣለዋ ኢልካ ኣብ ኤክስ ክትፅሕፍ ከለኻ ኣንጻር ኤርትራ ጥራይ ዝብለካ ንኤርትራ ተርባሕ ኣይኮንካ ንኤርትራ ክሳራ ኢኻ ንስኻ ስለምንታይ አብይ አሕመድ እንታይ ይደሊ ኣሎ ኤርትራ ክትወረኩም እያ ክትብትነኩም ትደሊ ኢሉ ፕሮፓጋንዳ ንክሰርሕ ግን ኤርትራ ከምኡ ከምዘይ ትገብር ግን ጭብጢ የብሉን ስለዚ ንስኻ ጭብጢ ትኾኖም ኣለኻ ጭብጢ ክትኮኖም ትደሊ እንተለኻ ንኤርትራ ይኮንካ ትጠቅም ዘለኻ ንኢትዮጵያ ንኣቢኻ ትጠቅም ዘለኻ ስለዚ ዕላማኻ ኢትዮጵያ አብይ አሕመድ ንኣምሓራ ይጭፍጭፍ ከም ዘሎ ንኦሮሞ ይጭፍጭፍ ከም ዘሎ ስለዚ ኣቢ ንኢትዮጵያ ዝለዓለ ሓደጋ ምዃኑ ኢኻ ትዛረብ ፖለቲካ ኮሚ ወላ ኢትዮጵያ ክትበታተን ድለ ወላ ፋዕብትን ይተዋ ንስኻ ኩሉ ግዜ ዕላማኻ ኣብዚ ሕጂ ዘሎ ታክቲካል ንኤርትራ እንታይ የርባሕ እዩ ኢትዮጵያውያን ኣብ ጎኒ ኣቢ ንክኾኑ ኣይትድፋእ እዩ ኣነ ናተይ ምክርሲ እዩ ገሊኦም ደይመደ ኢሎም ከምኡ ገብሩ እዮም ናይ ኤርትራ ባንዴራ ፕሮፋይል ገይሮም ምንታን ኢትዮጵያውያን ክላዓሉ ዝገብርዎ ኣለዉ ምክንያቱ ኣንጻር ረብሓ ኤርትራ ስለ ዝኾኑ ሶም ንስኺ ግን ካብኦም ኣይትኾኑ ያንን ነገር ለመድገም እዚያ መጀመሪያ ግጭት እንዲኖር በማድረግ ስለሆነ እድሜውን ለማራዘም ሲሞክር የነበረው ያንን የጎንዮሽ ግጭት አንፈልግም የሚል ድምጽ አለ አይደለ እንደው እሱም ለጊዜው ብናስታግስ እሱን ነገር የሚል ድምጽ ከዚህ አካባቢ ስለተሰማ ነው ይሄ ሁሉ ሽብር ይሄ ሁሉ የሴራ ትንተና የመጣው ለማለት ነው ሶ ትብብር አሁን የሚያስፈልገው የጋራ ጠላት አለን በተመሳሳይ ብትር በተመሳሳይ ዓላማና በተመሳሳይ ስልት የሚመታን ኃይል አለ
ያንን ኃይሉን በሙሉ ደግሞ አማክሎ የሚመታን ኃይል አለ። ኦኬ ስለዚህ እንታይም ዝብሉ ዘሎ ሰው አብይ አሕመድ ናምሓሩ በይኖም ጭፍጭፍ ንተጋሩ የሳቂ ንኦሮሞ የሳቂ ዳርጋ ንኩላ ኢትዮጵያ ነቲ ህዝብ ኣብ ኢትዮጵያ ዘሎ ድማ መናብሮ ከፊ ወስለ ዘሎ ኩሎም ሓደ ጸላኢ ስለ ዘለዎም ሓባራዊ ግንባር ናይ ምትሕብባር መንፈስ ይመጽእ ከም ዘለዎን እዚ ድማ ንኣቢ ናይት ሜርናት ወይካ ሕማቅ ሕልምናት እዩ ስለምንታይ እቲ ኣቢ ዝኸዶ ዘሎ መንገዲ እንታይ ገብር እዩ ኩሉ ፕሮፓጋንዳ ንሶም ዝገብሩ ዘለዉ ኣብ መንጎ ተጋሩ ኣምሓራን ዘሎ ምርድዳእ ኣብ መንጎ ፋኖን ህወሓትን ተፈጢሩ ዘሎ ምርድዳእ ክሰብርዎ ምክንያቱ ህወሓት ክወረኩም እዩ ይመጽእ ኣሎ ከጥቅዓኩም እዩ ዝብል ፕሮፓጋንዳ ብምጥቃም ነቲ ዘሎ ምርድዳእ ከፍሽልዎ ይደሊ ኣለዉ ኣቢ ከምኡ ዝደሊ ዘሎ ህዝቢ ኣምሓራ ኣብ ጎኑ ክኸውን ንትግራይ እኳ ገለ ክፋል ናቱ ብመንገዲ በዓል ጌታቸው ረዳ ሒዘየ ዝብል እምነት ኣለዎ እቲ ተሪፉ ዘሎ ድማ ብፍጹም ክሕዞ ይክእልኒ እየ ብምባል መደምደምታ ዝበፅሐ እዩ ስለዚ እቲ ኤሊት ናይ ኢትዮጵያ ናይ ኦሮሞ ይኹን ናይ ኣምሓራ ገይም ናይ ኣቢ ተረዲእዎ ስለ ዘሎ ኣብ ጎኒ ኤርትራ እዩ ዘሎ ንኤርትራ ክወርር ይደልል ከም ዘሎ ድማ ጽቡቅ ጌሮም ፈሪጦም ኣለዉ ኣብዚ ሕጂ ስምዑ አሁንም ያንን ነገር ለመድገም ነው ወይ የሚፈልገው የብልጽግና መንግስት በተለይ በዋናነት ጠቅላይ ሚኒስትሩና የኦሮሞ ብልጽግና የሚመራት አገር ስለሆነች የጦርነት አታሞ በመደለቅ በፕሮፓጋንዳ ወደ ባለቤት መሆን ይቻላል ወይ ውስጥ ያለውን የህዝብን መሰረታዊ ችግር የህዝብን ጥያቄዎች ሳትፈታ የህዝብ ጥያቄ ያለን ያሉ የፋኖ ኃይሎች እየተዋጉ እንዴት ድረስ ይሄዳል እሱም ብቻ አይደለም ቀደም ጌትነትም ሲናገር አንተም ያነሳው ነገር አለ ዛላምበሳና በኤርትራ መካከል በትግራይና በኤርትራ መካከል ያለውን ቦርደር ወይ ድንበር ዛላምበሳ አካባቢ ተከፍቶ ህዝቦች ሲተቃቀፉ ተመልክተናል ያ መልካም ነው ነገር ግን የፌደራል መንግስቱ ትግራይን መቆጣጠር ስለማይችል ያ በህወሓት ደረጃ እንደተደረገ አምኗል አብይ የሚመራው መንግስት ኢትዮጵያ ውስጥ የትም ቦታ ይቆጣጠራል ፋሲል 4 ኪሎና ጥቂት ደቡብ ማዕከላዊ ደቡብ ምዕራብ ደቡብ ምናምን ብሓፈሻ እንታይም ዝብሉ ዘለዉ ኢትዮጵያውያን ብፍላይ ናይ ኣምሓራ ሚድያታት ዝገብርዎ ዘለዉ ናይ ብሓቂ ተስፋ ዝህብ ይትጽምዶ ብግደ ስትራቴጂ ደረጃ ክትሪኦ ከለኻ ናይ ኣምሓራ ሚድያ ሓይሽ ካብቲ ናይ ትግራይ ዝዓበየ ፀገም ኣብ ናሕትሕዶም ዝተኸራፈሰ ኣንጻር ኤርትራ ምዝራብ ድማ ከም ኣጀንዳ ተወሰደ ያቡ እዚ ድማ ኣቢ ብዙሕ ገንዘብ ኢንቨስት ገይሩሉ ኣሎ በንጻር ኣብ ኣምሓራ ኣብይ ኣሕመድ ምስ ኣብይ ኣሕመድን ካድረታቱን ዝቆረፀ ብዙሕ ህዝቢ ስለ ዘሎ እንታይ እዮም ዝገብሩ ዘሎ ኣብይ ኣሕመድ ናብ ኤርትራ ዝገብሮ ዘሎ ካልእ ዕላማታት ስለ ዘሎ ኣፍ ደገ ባሕሪ ስለ ዝደለየ ንኢትዮጵያ ክጠቕማ ስለ ዝደለየ ኣይኮነን ኢቭን ኣፍ ደገ ባሕሪ ተረኺቡ ይብሉ ኣለዉ ነቲ ቃልሲ ናይ ህዝቢ ኣምሓራ ብኡ ከም ንጉስ ኮይኑ መፅኡ እንተሰሊጡ ኣብ ኤርትራ ኸይዱ ንዓናን ኢትዮጵያውያን ብፍላይ ንኣምሓራ ሓደጋ ይክኾነና ዝኽእል ስለዚ ኣፍ ደገ ባሕሪ ኤርትራ ይኸላትና ምስ ኤርትራ ተሻሪክና ምስ ካልኦት ሃገራት ክንጥቀም ንኽእል ኢና እዚ ኣብይ ኣሕመድ ከምፅኦ እየ ዝብል ዘሎ ግን ካልእ ፖለቲካዊ ፀገም ስለ ዘለዎ ብኣፍ ደገ ባሕሪ ንቁጠባን መናብሮ ህዝቢ ኢትዮጵያ ሓልዩ ዘይኮነ ንሱ ካብቲ ዘለዎ ስልጣን ናብ ንጉስ ክሰጋገር እሞ ብኡ ሽፋን ገይሩ ድማ ነቲ ዘሎ ፖለቲካዊ ዕብለላ ናቱ ንክቐፅል ስለ ዝደልዮ ዘሎ እዩ ስለዚ ንሳቶም ጽቡቅ ገይሮም ኣንቢቦሞ ስለ ዘለዉ ነዞም ሰባት እዚኣቶም መንግስቲ ኤርትራ ከም መንግስቲ ኣብ ከምዚ ኣዝዩ ይበልዕ እዩ ነዚ ጽቡቅ ገይሩ ትሕቲ መጋረጃ ይሰርሕ ከም ዘሎ ፍሉጥ እዩ ብወቅዕ ግን ዝኾነ ነገር ይብል የለን ጽቡቅ ድማ ከምኡ ስለዚ እታ እንኮ ሕጂ ትድለ ዘላ what are the next steps ካብዚ ናበይ ገጽና ኢና ክንከይድ ኤርትራ እንታይ እዩ ዕላማ ክኸውን ነዚ ሕጂ ዝንቀሳቐስ ዘሎ ሓይሊ ምስኡ ኮይና 4 ኪሎ ከይድካ ነቲ ኣዲስ ኣበባ ዘሎ ረጂም ንምቕያር ድሕሰብ ዘሎ እንታይ እቲ ፕላን ኣሜሪካ ፍሉይ ልኡኽናታ ሰዲዳ ነይራ what is the plan ብሓፈሻ እቲ ናታ ናይቲ ኣፍሪኮን ዝበሃል ሓላፊ ሰዲዳ ነይራ ስለዚ ኢትዮጵያ ብኣቢ ጌራ ኣብ ኤርትራ እንታይ ሕልሚ ስለ ዘለዋ እዩ ኣጀንዳታት ስለ ዘለዋ ነቲ ናይ ኣቢ ኣፍ ደገ ባሕሪ ዝበሃል ዘሎ ፕሮፓጋንዳ በቲ ኮይኑ በቲ ኣሜሪካ ሓደ ይመርገፅ ናታ ኣሜሪካ ሓደ መርገፅ ኣለዋ ንኢትዮጵያ ብፍጹም ክትከስራ ኣይኮነትን ስለምንታይ 120 ሚልዮን ህዝቢ እንተለዋ ኮይኑ ኩሉ ግዜ ከም ዝደለየቶ ሰራዊት ክትጥቀም ትኽእል እያ ንኢትዮጵያ ብፍጹም ክትከስራ ኣይትደልን ኣሜሪካ እዚኣ ከም ቅብልቲ ክንወስዳ ኣለና ንሕና ኤርትራ ንዕማ ኣይትጠቕሞም እያ መሬት ክህልዎም ይኽእል ግን ኢትዮጵያ ኣሜሪካ ህዝቢ የድልዮም እዩ ሰራዊት ኣብ ሶማልያ ክገብሩ ተደልዮም ኣገለ ክገብሩ ተደልዮም ከም ኢትዮጵያ ሃገር ብጣዕሚ ዘድልዮም እዚ ህዝቢ ዘለዎን ሃገራት ኣብ ኣፍሪቃ ዘለዋ ኣሜሪካ ፉል ኮንትሮል ወይ ከዓ ሓይሊ ክህልዋ እያ ትደሊ ከም በዓል ኤርትራ ዝኣመሰላ ንኣሽቱ ውሑድ ህዝቢ ዘለዎን ሃገራት ድማ ነቲ ዘሎ ፀጋታት ብመንገድተን ብዙሓት ሃገራት ጌራ ኣጀንዳ ከተሳልጥ እያ ትደሊ ስለዚ ናይ ኣሜሪካ መርገፂ ሕጂ ንኤርትራ ክወሩ ንኣቢየት ኣቁዕሉ ኣለዉ ይብለኩም የለዎም ግን ጀነራሊ ስእሊ ናቶም ክህልወና ዘሎ
ንኢትዮጵያ ክኸስርዋ ይክእሉን እዮም ንኢትዮጵያ ጉሒፎም ናብ ኤርትራ ክመፅኦም ዝብል ኣተሓሳስባ ዘለካ ትጋገል ኣለካ ባህላ እያ It's not going to happen ናይ 100 ዓመት ታሪክ ኣለዎም ኢትዮጵያ ክንደይ ግዜ ረጅም ወዲቑ ተንስዩ ገለ መለ ኮይኑ ኢትዮጵያ ኣሜሪካ ኩሉ ግዜ ኣለዎ ኤምባሲ ናይ ኣሜሪካ ኢትዮጵያ እንተትሪኦ ነርካ ካብኡ ተበጊስካ ያት ዳርጋ ሃገር እዩ ዘለዎ ክንደ ሃገር ዝኾነ ኤምባሲ እዩ ዘለዎ ኣዲኹነ ስለዚ እቲ ኩነታት ክሳዕ ክንደይ ይቀያየር ከም ዘሎ ንሕና ድማ ምስ ዝቀያየር ዘሎ ኩነታት ክንከይድ ክንከላለና ብዙሕ ነገራት ድማ ኣለዎ ሕጂ ናብ ትግራይ ገጽና ንስገር ኣብ ረብሓ ሓዝ ትግራይ ክንጠቅም ኢና ዝብል ሓይሊ እንተልዩ ንሕና ይንፀልእ ጀኖሳይድ ስለዝፈፀም ካልናስ ገጽካ ከይንሪእካ ይንብለን ጀኖሳይድ ይጠየቐልና ብመጠይቁ ይጠየቕ ብምሕተት ይሕተት ዝጠቕመና ነገር ተምፂኻ ሓቢረ ምሳኹም ክሰርሕ እየ ኣብ ረብሓ ሓዝ ትግራይ ናይ ባዕለይ ዝተዋፅኦ ክብርክት እየ ዝበለ ዝኾነ ሓይሊ ካብ ሰሜን ይምፃእ ካብ ደቡብ ይምፃእ ካብ ምዕራብ ካብ ዝኾነ ምስ ሓይሊ እዚ ብሰላማዊ መንገዲ ንምስራሕ ንሕና ንልገመሉ ነገር የለን ኣብ ረብሓ ሓዝ ትግራይ ክንጠቅም ኢና ዝብል ሓይሊ እንተልዩ ንሕና ይንፀልእ ጀኖሳይድ ስለዝፈፀም ካልናስ ብሓፈሻ እዚ ሓደ ካብቶም ጀነራላት ናይ ኣብይ ኣሕመድ ናይ ትግራይ እዩ ዝገበሮ ኢንተርቪው ኢና ንርኢ ዘለና ጥንቁቕ ዝኾነ መንጎ ዝኾነ ዘረባ ኢና ንሰምዕ ዘለና ናብ ካልኦት ድማ ንስገር ነለና ክልዓል ዝግብኦ እዩ ናይ ደብረፅዮን ዘረባ ሰምዐ ምስ ኩሎም ህዝብታት ሰላም ይሃለወና ዝብል ትክክል እዩ ምስ ኩሉ ሰብ ዋላ ምስ ቪየትናም ሰላም ይሃለወና ምስ ቪየትናም እውን ሰላም ኢና ንደሊ ነሰሊ ጎረቤትካ ስለዝኾነ ኣይኮነ ምስ ህዝቢ ኣርጀንቲና እውን ሰላም ኢና ክንከውን ንደሊ ኣብ ሰላም ተጠቀምቲ ኢና ዝብል ፖለቲካሊ ኮሬክት እዩ ንፖለቲካል ኮሬክትነስ ፖለቲካሊ ኮሬክት እዩ ኣብ ናይ ደብረፅዮን ዘረባ ሓደገኛ ዝብሎ ግን ተጀሚሩ ዘሎ ርክብ ዝብል እዩ ተጀሚሩ ዘሎ ርክብ ክቅፅል ኣለዎ ዝብል እዩ ተጀሚሩ ዘሎ ርክብ ኣብ ምንታይ ኮንቴክስት ኮይኑ እዩ ተጀሚሩ ሕዚ ግልፂ ድዩ ህዝቢ ኢንጌጅ ዝገበረሉ ድዩ ናይ ትግራይ ኢንተረስት ብዘኽብር መንገዲ ንምግባሩ መርኣያታት ኣለዎ ድዮም ሕዚ ሓደገኛ እዩ ዝኸውን ብብዙሕ መንገዲ ሓደ ትግራይ ሓደ ዓዲ ክልል ብምዃና ኤኒ ታይም ሓዊ ክፅሕትር ምክንያት ንዝደሊ መንግስቲ ኣብ ትሕቲ ሓዊ ክፅሕትር ዝደሊ መንግስቲ እትነብርን ትመሓደርን ምዃና ሓደ ካልኣይ ከምዚኦም ዝበሉ ኢንጌጅመንት ሕግን ስርዓትን ኣለዎም ትገደደ ወላ ብፅሑፍ ደረጃ ወደባይ ወፂኻ ዓውዓው ትብለሎም ኣይኮነን ጌርካዮም ትኾንካ ክግበሩ እንተኮይኖም እውን ዓውዓው ትብለሉ ኣይኮነን ምክንያቱ ሪፕሪኬሽን ኣለዎ ከም ዝበለ ነገርስ ከይዱ ኣብ ልዕሊ እቲ ህዝቢ ኣብ ልዕሊ ዝኾነ ነገር ዘዕርፎ ዱላ ኣሎ ዘዕርፎ ፀገም ኣሎ ዝፈጥሮ ፖለቲካል ክራይሲስ ኣሎ ዝፈጥሮ ጎንፂ ኣሎ ምክንያቱ ምክንያት እናሃብካ ምኻድ ኣብ ታሪክ ብጣዕሚ ሓደገኛ እዩ ናይ ኣካይዳ ብፍላይ ሌትሊ ናይ መሪሕነት ትሪኦ ዓብይ ፀገም ንፀላእቲ ምክንያት እናሃብካ ትኸይድ ምክንያት እናቐመጥካሎም ትኸይድ ኤኒ ታይም እዞም ፀላእትካ ዓቕሚ ኣለና ኢሎም ኣብ ዝሓሰቡ ካብ ሸልፈ ውፅኦም ምክንያት ፀሪኻ ክጥቀምሉ ብዝገብር መንገዲ ኢኻ ትኸይድ ካብ ፖለቲካ ብስለት ወፃእ ይኽየድ ስለ ዘሎ እዩ ኢሞሽን ድራይቭ ገብሮ ስለ ዘሎ ናፍቲ ኣንተ ዘልኩካ እዩ ዝመፅእ ኣውዚ ሆሆ ዝብል በቃ ሙምስ ገለ ኮይና ገለ ንውዒና ገለ ዝብል ሓደ ኣብቲ ናይ ሕሉፍ ስለዝነበረ ማለት እዩ ከለና ተበዲልና ይብሉ ክሰምዖም ኣለካ ንሕና እውን ተበዲልና ኣለና ንብል ኣለና ክሰምዑና ኣለዉ እንድሕሪ ንምለስ ስለ ዘለና ይመስለን ብመሰረቱ ግን ትውግእ መንግደፎፍ ትውግእ ዝነበረ ድሕሪ ትውግእ ዝነበረ ናይ 10 ዓመት ፖሊሲ ኣብ ኤርትራ ዝተኸተልናዮ ንህዝቢ ትግራይ ንህዝቢ ኤርትራ ዘጥፍአ እዩ ኣንፃር ባዕልና ኢና ተቃሊስና ፍቲ ዝሓለፈ 10 ዓመት እዩ ሓንቲ ኣብዚኣ ክትርዳእኩም ዘለዋ ነዚ ፅምዶ ንምፍራስ ብዙሕ ድራማታት ጀሚሩ ከም ዘሎ ፍለጡ ሓደ ካብኡ እዚ እዩ ራብ ዛላምበሳ መንእሰይ ከሰራጥዩን ክርሹንን ምጅማርም ተፈሊጡላዎም እዚ ምርኣያ ጨካን ተግባር ሰራዊት ድማ ትማሊ 21 ሰነ 2017 ዓመተ ምህረት ሓደ መንእሰይ ኣብ ከተማ ዛላምበሳ ብግፍዕ ከም ዝረሸኑ ተፈሊጡላዎም እዚ እናኾነን ሓለወ በሽም ፅምዶ ብዝብል ምስምስ ኣብ ዓዲግራት ዝርከቡ ተመዛበልቲ ዛላምበሳ ድማ ዓድኹም ተመለሱ ሰላም ብዝብል ምሕፅንታ ይቐርበሎም ኣለዎም እቲ ኣብ ህልውና ሓደጋ ወዲኡ ከም ዘሎ ዝንገረሉ ህግደፍ ንትግራይ ሃገረ ትግራይ ሕዝቢ ብዝብል ምስምስ مناسيان
كم تريود لهم نزي ناي هزبي صمدو نمفشال كل عين الدراماتات كفتن مخانو أقدمنا نجيرنا نيرناينا زي دراماتات زي ناي قدن يقصل أبي أحمد نزي صمدو نمفراس ولا بعلو قتيلو سراويتنا يرتراك قتيلوهم زي تقتلو خجبر بزع دراماتات كجبر مخانو مفلاتن مجنزابن أقدم كامن بابن أقدم كامن دلاواتن العلا قدا سنة كل ويخل تتصبغ نجر بوغن تجراي بزع حزبي نزي كونتات زي نقي حلو سلازليو بزن يجمر هاي سكول تمهارو من بيجيت لهم كيم كوم صغنيرو نا على ما قف حضرات جيجا نا سي اي قرش موديو زيغاتات ارتاز حشن ابرالو يلوم كحسو او استعدم كاوش تعدم ناوط لافتكراك وصو من قصي ارتاز قوفو خوين قري تحسيو كونه توهايلو بسيل التجبري حق المزرعه من قصي ارتاز يمكن خلع عقو خدكم بنا وشت صقمات فرع العيل خودق توهايلو تعقينو معراويان ايدم سديدم نحنا خا تحابر تخوينا تفصمنا يغداي سلازي تخا هاجر نابرا مريروني لزوص منسايس كنا عوي نورنان ناتنا ايدلو كنا عوي نورنان نو ወይ ትምርት ዕድልክን ወይ ነወራና ካሞፁ ገዝኡ ካሞፁ ጀሚርካ ክሳብ ኣብ ትግራይ ዝገበርና ይኹላ ነገር ከመንግስቲ ጥፋት ኣለና እንድሕር ኣነ ሓቂ ሰላም እንድሕር ትሰርሕ ለኻ ኮንካ ጥፋት ኣለና ኣነሲ ታይለይ ዓዲ ኾራ ዘሎ ኣብ መቐለኮ ትምህርት ኣሎ ኣብ መቐለኮ ከምዚ ኣሎ ኣብ መቐለኮ ከምዚ ኣሎ ናወርኩ ሎቢ እናገበርኩ ገንዘብ እናሰደድኩ ደላሎ ኣፍሪጌ ንመቐለ ኣውፅኤ ኣብ መቐለ ንዓ ትምህርቲ ተምሃር ንዓ ከምዚ عدو خيال معك يزغور له عدو خيال مع بتحكي كم معلتنا معلتي برهاو هاو يليز له انت فيديو كبكم يابزي نعي وندا قرمت نسكسمعوا كمي تاوكم زين تازيات سبيشالي توم نفعت تنتنتي كمال اتهم زوركم تتاتولس بدني لذي ناي مسكنا علامه نصر خينو حدا بحر يرتامونا انت تخايلو خان يرتلا بالملئه نبي إثيوبيا هانيكس مغواري ويكا نبي إثيوبيا الغلالي لا يقدر فعلا ما ويبوغنا أنا إذا ندرس صحيفة يزلله نزنا قرنا زلوا بوليتيكاوي علامة مركز بالمغواري تردوني مركز بالمغواري نزيا فيديو داس معكم زلهم معبل بس اب ايرترا تشين نوح استقامته مزبزحات منقست حلفت منقست ايرترا استراخبه زيغا كم مخانمه از زارب زلو اسكن اسمعيو ابز حاله عملات نسمع زنبرنا اب 3 سنوات بي كفيل زلو حدا نزغنا لاي لمعات كلتات مسنا العلم إثيوبيا خيرجت إيرترا خيرج أيتخل نازل موجود يمثل حواتنا ولابزي تبعلو إثيوبيا خيرجت إيرترا زخون يكون يكون تباوريو نايزخونه نقميت سبولو تقولتها كنزيله لذي إثيوبيا خيرجت إيرترا أيتخل نازل موجود يبعلو كلكه زوي إذا نقولكم زلوا ولا بمنجس يرتاوي نزروا له بحال حدا سبب سلطان نيرترا نزروا لي زلوا ولا بمنجس يرتاوي نزروا له بحال حدا سبب سلطان نيرترا نزروا لي إثيوبيا متان كيت باتاتن وكيت جماعة مسواتي كنكفلنا زيا سوء الأمين تزاربا وينيا سلسلة حزب إثيوبيا حزب إيرترا حدي زين سلستين عميتين ذلهم بزح حالة عمتات سمع عندنا برناي زي معبل أبي إيرترا يخيد كم من بارو مس منكسي إيرترا لما ننوح بغربة دسرع زنبرن مس حلفتي منكسي إيرترا ومزورة كب زنبرن ديو أزيز بلو زلو كند من تاي بمنكس درجة مركز زنبريو كند من تاي كي نسو مزحج زلو كنتات نكتها حزو إلو زبلو زبقسو زلارستيو نتهم زيادة تفلتو نعغاتكم بريتو بهانا صغد قدفو يمعتانكم من حانتنا بترايقنكم اللي سلو إيرترا ناب لمعاتن قطبان قسقاسن نخد كيد إثيوبيا تسلوها اللوايو أزي منقس إيرترا انتا عينت بدحر مقارجة زحاب أو مستيرار لو قلقل زبال زربا قريفكا إيرترا إثيوبيا زبهال منقستي قبل على إيرترا رجيم تشينج
ፍንቀላ ናይ መንግስቲ ውግእን ወረ ውግእ እናሓሰበ ከሎ ናብ ቁጠባዊ ልምዓት ንኽትከይድ ፀገም ኣለዋ ዝብርግፅ ሕራይቲ ዞባና ርግኣት ክኸውን ኣሎ ገለ ዝበሃል ፅቡቅ ዘረባ ፖለቲካል ኮሬክቲቭ ኤርትራ ግን ዋጋ ክትከፍለሉ የብላን ኣነ ናተይ መርገፂ እዩ ተርዲኹም ኣለኹም ንሕና ክሽገር ከለና ንዓና ዋጋ ዝኸፍል ሰብ የለን ንሕና ካብ ካልኦት ዝፈልየ ሓይሊ እኮ የብልና ብርግፅ ግን እቲ ኢትዮጵያ ዝበሃል ንኣብነት ኣብዚ ሕጂ ዘለናዮ ኩነታት ወላ እኳ ናብ ምዕባለ ክኸይድ ኣነ ዝያደ ድፊት ተለኒ ኣብዪ ኣሕመድ ውግእ ክእውጅ እናደለዮ ከሎ ግን ከመይ ጌርካ ኢኻ ኢንቨስት ክንገብር ኢልካ ትሓስብ ስለዚ ናይ ኢትዮጵያ ጉዳይ መዕለቢ ክግበረሉ ኣሎ እንተስ ብሰላም እንተስ ብገለ ሓደ መዕለቢ ክግበረሉ ኣሎ ምክንያቱ ንኤርትራ ክወርር እየ ንኤርትራ ብድሮናት ክቃፅላ እየ ንኤርትራ ከምዚ ክገብራ እየ ኣብ ዝብለሉ ዘሎ ደረጃ መንግስቲ ኤርትራ ናተይ ናይ ቁጠባዊ ግስጋሴ ወይ ገለገለ ዝገብሮ ፕሪኮንዲሽን ወይ ቅድመ ኩነት እዚ ናይ ኢትዮጵያ ኩነታት ዘሎ ኣብ ልዕለና ሓደ መዕለቢ ክርከብ ኣለዎ ዝብል ፖሊሲ ክህልዎ ኣብዚ ሕጂ ኮይና ክንሪኦ ከለና ትርጉም ዘለዎ ወይም ቅቡልን ምኽንውይን እዩ እቲ ፀገም ግን ብዙሓት መንእሰያት ዘልዕልዎ ንክንደይ ናብ ከምዚ ክንነብር እዩ ዝሓለፈ 10 ዓመት ኤርትራ ዝኾነ ይኹን ቁጠባዊ ምዕባለ ወይ እውን ሓደ ሰፊሕ ዝኾነ ናይ ኢንቨስትመንት ዕድላት ወይ ካልእ ነገር ክፉት ዝኾነ ቁጠባ ክትገብር ዘይከኣለት ሕቶ ናይ ናሽናል ኢመርጀንሲ ወይ እውን ሃገራዊ ድሕነት ብርግፅ ድማ ታንክታትን ኣፅዋራቱን ኣብ ግንባር ኣብ መሬትካ ኮፍ ኣቢሉ ንዘሎ ገዲፍካ ናብ ልምዓት ክትከይድ ማለት ነቲ ሃገርካ ምርካብ ምዃኑ እውን ይርዳእካ እዩ ዋላ እቲ ፀረ መንግስቲ ዝኾነ ተቃዋማይ እውን ዲፕ ዳውን ኣብ ውሽጢ እትው ኢሉ ክሪኦ ከሎ ዝርድኦ እዩ ኤርትራ ከም ሃገር ክትቅፅል ተኮይና እቲ ናይ ኢትዮጵያ ፖሊሲ ክቕየር ክኽእል ኣለዎ ነዚ ድማ ለሚንካ ዲኻ ትቕይሮ ወይስ ብሓይሊ ኢኻ ትቕይሮ ሓንቲ ብዙሓት ኤርትራውያን ዝደልይዋ መንግስቲ ኤርትራ ግዜ ክወስድ የብሉን ጥራይና ንብል ዘለና ምክንያቱ እሳቶም ግዜ የዋፅኦም እዩ ግዜ መክሰብ ይንዕኦም ካብ ቁጠባኦም ድሕሪ ይብል የለውን ይተርፊ የለውን ኢንቨስትመንት ይኣትዎም ኣሎ IMF ይሕግዞም ኣሎ ምናልባት ንኤርትራ ጅሆ ብምግባር ድማ ደገፍ እዮም ዝረኽቡ ስለዚ ንሳቶም ብዋጋ ናትና ክምዕብሉ ፋብሪካ ሲሚንቶ ጌርና ከምዚ ጌርና ኢሎም እናፈከሩ ከሎ ኤርትራ ግን ካብ ግዜ ናብ ግዜ ንክትዓኑ ዓበይቲ ናይ ምዕባለ ፕሮጀክታት ንከይግበረላ ኣንቂፆም ዝሕዝዋ ኣብ እገዳ ንክትነብር ዝገብሩ እንተልዮም መንግስቲ ኤርትራ ነዚ ሓደ ንፁር ዝኾነ ስጉምቲ ክወስደሉ ከም ዘሎ ወይ እውን ሓደ ተባዕ ዝኾነ ውሳነ ክውሰድ ኣለዎ ወራር ክንገብር ኣለና ኩነት ክንገብር ኣለና ክንብል ኣይንኽእል ኢና ግን እዚ ነገር እዚ ግን ሲሪየስሊ ሓደ ነገር ክግበረሉ ኣለዎ ናተይ በርዳታኩም እዩ ካብ ነዊሕ እዋን ናይ ሆፕ እዚ ሕጂ ዝገብሮ ዘሎ ኣብዪ ኣሕመድ መጥፊኢቱ ትኸውን ከምቲ ንሶም ዝብልዎ ዘሎ ስለዚ እቲ ናይ ማዕበር ርእቶ ክንዲ ምንታይ ኣብዚ ሕጂ ዘሎ ኩነታት ኣብ መንጎ ኤርትራውያን ምምቕቓል ንምምፃእ እዩ ክንዲ ምንታይ ከ ቀደም ክብሎ ዝሓስቦ ዝነበረ ሕጂ ናብ ካልእ ከይድዎ ኣሎ ንማዕበል ብቐረባ ስለ ዘይፈልጦ ከዛረባ ይክእልኒ ግን እቲ ገለ ክፋል ናይቲ ምክንያት ዘቕርቦ ዘሎ ኣብዚ እዋን እዚ ቅቡል ኮይኑ ይርዳእኒ ንዓይ እዚ ማለት ኤርትራ ናይ ኢትዮጵያ ጉዳይ ገለ ነገር ከይተገበረ ናብ ምዕባለ ጠቕሊልና ክነኣቱ ከቢድ እዩ ክብሉ ሓቆም እዮም ክወረኩም እየ ዝብል ሓደ ፀላኢ እናመፀካ ከሎ ኣነ ናብ ቁጠባ ወይ ናብ ግስጋሴ ክኸይድ የልካ ክትከይድ እውን ዓብ ሪስክ ኮይኑ ይስምዓኒ ዝያዳ ግን ኣብ ካልእ ግዜ ክንሪኦ ኢና ማዕበል ዝገብሮ ዘሎ ስራሕ ብቐረባ ይርዮ ነዛ ቪድዮ ግን ስለ ዝረኸብኳ መልሲ ዘድልያ ኮይኑ ተሰሚዕኒ ብዙሓት ሰባት ግብረ መልሲ ክቡላ ስለ ዝረኣኹ ከም ትሪእዎ ዘለኹም ሎሚ ሓደ ዓብዪ ስፖርታዊ ፍፃመ ነይሩ ኣብ ኤርትራ ናይ ኤርትራ ዙር ኤርትራ ወይ እውን ቻምፒዮንሽፕ ናይ ኤርትራ ተኻይዱ ነይሩ በቶም ጎባለል ተወዳደርቲ ናይ ኤርትራ ሓደ ትምኒት ናተይ ኣነ እኳ ኣብዚ ግዜ ብዘብለጭልጭ ካሜራ ተቐዲሑ ክወርደልና ዋላ ደንጉዩ እየ ዝብለኩም ዋላ ደንጉዩ ብዘብለጭልጭ ካሜራ ምክንያቱ እዚ ወርልድ ክላስ ኣብ ኣፍሪካ ተቐዳማይ ውድድር እዩ እዚ I'm telling you this እዚ ኣብ ኣፍሪካ ተቐዳማይ ውድድር እዩ ከምቲ ናይ ኤርትራ ቻምፒዮን ዘለዋን ናይ ብሽክሌታ ክእለት ዘለዎን ሰብ ዘለዋ የለን ብኣልቢንያም እዮም ዘለዋ ኣብዚ ቱር ዲ ፍራንስ ግሪን ጀርሲ ዝወሰደ ሰብ እዩ ዘሎ ኣብዚ ስለዚ ኣሚን እዚ ነፍሱ ዝኻለ ናይ ቱሪዝም ምንጪ ነይሩ እዚ ኣነ ክሪኦ ከለኹ ናይ ኤርትራ ቻምፒዮንሽፕ ካብ ኣፍሪካ ሰብ ክሪኦ መመፀ ነይሩ ናይ ኣፍሪካ እቲ ዝበለፀ ቻምፒዮንሽፕ እዩ ግን ኤርትራ ስቲል ነቲ ዘለና ፀጋታት ሙሉእ ብሙሉእ ካፒታላይዝ ክንገብሮ ኣይከኣልናን ኣለና ኮይኑ ይስምዓኒ ሲምፕል ቪድዮ ካሜራ ብፅቡቅ እንተዝቅዳሕ ነይሩ እዚ ኣብ ዓበይቲ ነገራት ክዝርጋሕ ምተኻእለ ነይሩ ስለምንታይ ኤርትራ ዘለዋ ብቅዓት ሓድሽ ከተማ ዕብል ኣይኮነን ዘለዋ ብቅዓት ኣብ ምርኣይ ማለት እዩ ኣይነው እቲ ካሜራ ከምኡ ድማ እቲ ኤር ቲቪ ክኸይድ ድሕሪ ኮይኑ ናብ ሳተላይት ክኸይድ ከሎ ኣቶ የማነ ገሊፅለይ ነይሩ እቲ ኢሜጃዊ ዝጎድል ግን ስለምንታይ ብዩቱብ ጥራይ ቀዲሕካ ዋላ ደንጊኻ ዘይተመሓላልፎ ተርዲኹም ኣሎ ብዩቱብ ጥራይ ተቐዲሑ ኣብተን ናይ ኤርትራ ሚድያ ኔትወርክ ዝብል ዘሎ ብሃይ ኳሊቲ ካሜራ ቀዲሕካ ብፅቡቅ ካሜራ ዋላ ላይፍ ዘይኮነ ደንጉዩ ዘይረኣየና ኣብ ኤርትራ ዘለዎ ክርእይዎ ይኽእሉ ንሕና ግን ደንጉና ምርኣናዮ ብዝበለፀ ካሜራ ተቐዲሑ ናትኩም ርእቶ ኣብ ዝሃቡኒ ገለገለ ሰባት እኳ ዝኾነ ይኹን ነቐፌታ እውን ክበሃል የብሉን ትብሉ ሰባት ኣለኹም ኣነ ግን ሕማቕ ክርኢ ከለኹ ፅቡቕ ኣለ ኢለ ከጣቅዕ ኣይክእልኒ እዚኣ ሲምፕሊ ክንቅይራ ዓቕሚ ኣለና እዩ
እገዳን ገለን ዘተሓዘላ ይብላን እዚያ ጉዳይ እዚያ ጽቡቅ ካሜራ አለው ኤርቲቪ ጥራይ ናብ ሳተላይት ምስከረ ይድባላሾ ዘሎ ቲቪጅ ስለዚህ በታ ካሜራ ቀድሕካ ኣብ ዩቱብ ጥራይ እንተነውርዶ ብዙሕ ጽቡቅ መምፀ ነይሩ እቲ ዘሎ ኩነታት ድማ ብዝበለፀ ክረአ መኻለ ናተይ ርእቶ እዚያ እንትኾነ ነቶም ዓወት ዘመዝገቡሎሚ ዓብ ክብርለኒ ናሆም ናይ ብሓቂ ድሕጉስ ዓወት ኣመዝጊቡ ሜሮን ተሸመ ሳልሳይ ድማ ናቱ ናይ ዓሚ ቻምፒዮን ዝነበረ ማለት እዩ ናይ ብሓቂ ብሉፅ ፀወታ እዚ ፀወታ እዚ ግን ናይ ኣፍሪካ ኣይኮኒክ ፀወታ ክኸውን ትምኒት ናተይ ሳምደይ ኤርትራ እዚ ውድድር ናታ ኣብ ኣፍሪካ ኩሉ ቻነላት ናይ ኣፍሪካ ሃንቀው ኢሉ ከምዛ ኩዕሶ እግሪ ናይ ብራዚል ገለ ዝበሃል ብሽክሌታ ናይ ኣፍሪካ ድማ ኤርትራ ምዃና ስለንፈልጥ ነቲ ዘለና ፀጋ ንዓለም ብዝበለፀ መልክዕ ከነተሓላልፎ እንተንኽእል ነርና ዝለዓለ ሰሓብነት ንፈጠረ ዝለዓለ ክብሪ ምተዋህበና ነቶም ቻምፒዮን ዝኾኑ ኤርትራውያን ካብ ዘለውዎ ናብዚ ውድድር ተሳተፉ ድማ እንኳ ነዚ ክገብሩ ስጉምቲ ስለ ዝወሰድኩም ንሃገርና ስለ ዝኽበርኩም ክብሪ ይኹንኩም ክብለኩም ይደሊ ናይ ሎማ ኣርእስቲ ኣብዚ ክውድእ ክፍትነ ምዛ ጥዕምቲ ሜሎዲ ክገትፈኩም ኣብ ካልእ ይራኸበና